እግዚአብሔር ሎሚ ሃሌሉያ ከምዛተና አይከሐድገናኒ ሃሌሉያ ሃሌሉያ ያዋቴሎም ሃሌሉያ የማን ጸጋምና ገሪፍና ንጎይታ ጥራይ ነምልኮ ሃሌሉያ ጎይታ በህይወትና ሰርሖ ነገር አለው ሃሌሉያ ኢየሱስ ሃሌሉያ ቃል አምላክ አብ መዝሙር ዳዊት ምዕራፍ 33 ካብ 20 ክሳዕ 22 ታይብል ነፍስና ንእግዚአብሔር ትጽበዮ حجزنا نوالتنا نسيو أقم سمو عقبنا ينامو لبنا بو يحقوس الله وكزابير كم تباخا تسفاز قبرنايو تسقاها قبل علينا يخون إلى هاللويا لا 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 تسقا كزابير لهم هاللويا هاللويا كزابير نملخك علينا لهم هاللويا كزابير بمنو لبنا لهم منفس قدس نعدم لهم هاللويا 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 منفس قدوس كترد كل جيزي بروعيها منفس قدوس كترد كل جيزي بروعيها منفس قدوس منفس قدوس كنت أوعين السم سلام هاللويا كترد كل جيزي بروعيها منفس كل جيزي بروعيها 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 مليكايو مليكايو زت سبرت كينكات منفسكا جوابيكايو جوابيكايو زنبرك ونتات سيركا أرسيكايو رسيكايو كما يزبل حيله
أبرتيكايو أبرتيكايو كميزبل حينيكا أبرتيكايو كميزبل حينيكا أبرتيكايو كميزبل حينيكا أبرتيكايو دويلي آنس حيلو رغيب دويلي آنس حيلو رغيب دويلي آنس حيلو رغيب دويلي برتيعية آنس حيلو رغيب يحواتي لو منفس قدس سبر تعالوا لهم هاللويا يسوس هاللويا زوجو هاي لبي متننا مليكايو مليكايو زيت سبرت كينكا منفسكا دوابيكايو دوابيكايو زنبرة كونتات غيركا أرسيكايو أرسيكايو كما يزبل حيليفكا أبرتيكايو أبرتيكايو كما يزبل حيليفكا أبرتيكايو كما يزبل حيليفكا أبرتيكايو دويلي آنس حيلو رغيب دويلي آنس حيلو رغيب دويلي برتيعية آنس حيلو رغيب دويلي آنس حيلو رغيب دويلي آنس حيلو رغيب دويلي
ረዳኢኻ ረዳኢ ሃሌሉያ እግዚአብሔር ይመስገን ሎሞ ሃሌሉያ እልልታስ ክነስ ጎይታ እዚ ሃሌሉያ ንሓጋዚና ዝኾነ ጎይታ ሃሌሉያ እስኪ ሎሚ ተፈትሕና ኣዳውን ሓፋቢናን ጎይታ ክነምሉ ኮይና ሃሌሉያ ሃሌሉያ نتيدهم بغالجرك عبدتكايو ندخمو حيريبك دواء بالكايو كمين زبالة حاجز حاجز كايو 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 نتيدهم بغالجرك عبرتكايو ندخمو حيريبك دواء بالكايو كمين زبالة حاجز حاجز كايو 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 دتريخا كيكوي سحابني بالقبل بريخا سحابني دتريخا كيكوي سحابني بالقبل بريخا سحابني دتريخا كيكوي سحابني بالقبل بريخا سحابني خيل علل زيكا حنتكوا عيقبرن نفس خرو زبرك توزني فدلغو قويتاك تمرحني فدلغو قويتاك تمرحني عيدا وينا بخيل علل زيكا حنتكوا عيقبرن نفس خرو زبرك توزني فدلغو قويتاك تمرحني فدلغو قويتاك تمرحني دتريخا كيكوي سحابتني بالقبل بريخا سحابتني دتريخا كيكوي سحابتني بالقبل بريخا سحابتني دتريخا كيكوي سحابتني بالقبل بريخا سحابتني وين خاتم ملك يسوع
تفتو مفواسي تفتو متسنن عي تفتو بدباسي تفتو قلبهم تسبري سنان سرعتا نحزونا تبان نتنعنا منمو كماها نزيد ليوها منمو كماها نزحتتوها منمو كماها نزتوعوها منمو كماها نزيد ليوها منمو كماها نزتوعوها منمو كماها نزيد ليوها منمو كماها نزحتتوها داوينا بها يلعلن سيبها حنتكا عيقبرن نابز خرو زبرن تتوسني فتلغو قويدا تتمرحني داوينا بها يلعلن سيبها حنتكا عيقبرن نابز خرو زبرن تتوسني فتلغو قويدا تتمرحني تدحريها يبوي سحابني بقلب فرحا سحابني تدحريها يبوي سحابني بقلب فرحا سحابني تدحريها يبوي سحابني ذمرقا سحابني هاليلويا يسوع هاليلويا يسوع وبእግዚአብሔር هاليلويا هاليلويا نملخك لنا يسوع هاليلويا እግዚአብሔር نملخك لنا هاليلويا نتدهم بقال غيركا عبد تلكايو ندخمو حيلي هبكا جواب تلكايو همي سبلي حقي سايو همي سبلي حقي سايو همي سبلي حقي سايو
حكيس كايو نتدهم بغال غيركا أبد كايو ندغامو حيليكا دواب كايو يميز بلي حكيس حكيس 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 كايو تدريغا يقولي سحابني بقمت نورها سحابني تدريغا يقولي سحابني بقمت نورها سحابني تدريغا يقولي سحابني بقمت نورها سحابني تدريغا يقولي سحابني نورها سحابني عيداوي يلقين زي باغا حنتقوى عيكبرين نعم سخر زبلين توسني فدلغو قيدان مرحني فدلغو قيدان مرحني عيداوي نابا يلقين زي باغا حنتقوى عيكبرين نعم سخر زبلين توسني فدلغو قيدان مرحني فدلغو قيدان مرحني تدهريغا يقولي سحابتي بقمت نورها سحابتي تدهريغا يقولي سحابتي نورها سحابتي يسوس هاليلويا هاليلويا بارك لنا እግዚአብሔር አቡ እግዚአብሔር ሓጋዚና ረዳይና ኢየሱስ እግዚአብሔር መንሞ ኸማኻ ኢየሱስ ንዝቐረቡኻን ዝሓተቱኻ ቀረባይኻ ኢየሱስ መንሞ ኸማኻ ንዝሓተቱኻ መንሞ ኸማኻ نزقربوها من موقمها نزحدتها من موقمها نزقربوها من موقمها نزتوعها من موقمها نزحدتها እግዚአብሔር ተባረክ ኢየሱስ ሃሌሉያ እግዚአብሔር ተወልደ ሃሌሉያ ኢየሱስ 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 በስርናይ ደሞ ባልና ስራኻ ኢየሱስ ኢየሱስ ኦ ኢየሱስ ኦ ባረከካለና አዳውና ብስናይስ ልብና እግዚአብሔርና በኻነ ቀርብ ሎም ሃሌሉያ እግዚአብሔር ሃሌሉያ ሓጋዚና ኢየሱስ
دوم بالنا خباخا يسوس دوي لي أنا سعيد رقيبة دوي لي أنا سعيد رقيبة دوي لي أنا سعيد رقيبة دوي لي برتي عيه أنا سعيد رقيبة برتي عيه أنا سعيد رقيبة دوي لي أنا سعيد رقيبة دوي لي أنا سعيد رقيبة دوي لي برتي عيه أنا سعيد رقيبة እግዚአብሔር ደሞ ባልናስዩ ሕይወቴ ሃሌሉያ أي بحيلنا بخلتنا منفس يلوم دوم بالنا نستردينا هالوليا خنزمرو دلي الله خلوم نسيرنا دوم بالنا قويتها تراي حواتي كاب خالي بليزنا يكونان እግዚአብሔር ግን በሆሙ قويتها هالوليا بمحرتو دواب بلنا الله دوي لي أنا سعيد رقيبة دوي لي برتي عيه أنا سعيد رقيبة دوي لي أنا سعيد رقيبة دوي لي إلى التاسك نزقوي تاز እግዚአብሔር እዘው ወሕደ ካን ዓኻ ኢየሱስ ማጋላባጃ ኢየሱስ ጎይታ ሃሌሉያ ነዚ ደው ዘበለና ጎይታ ኣምልኾ ወሕደ ጎይታ ምስጋና ወሕደ ጎይታ ሕጂ ኻስ ከመመሊስና ክንዝምረሉ ኢና ነዚ ጎይታ እዚ መመሊስና ሃሌሉያ ኢየሱስ هاللويا انت يحزنين لها زمرينا هاللويا نقولتا خنملخو زحزنا نغير لنا هاللويا يسوع هاللويا نبتي العون أفسسكو نفسي زمر يبلن اللو الشي تبريك هبو تغاني اللون في نتي بحيلي هوي وبعز خونه بزي حديات دو زبله
علو ليك كاهن نفسو زحسر كزمر اللي يقنا نابتي العود عصصك ونفسي زمر زمر يبلن الله الشي كبرك يبو تغاني اللون بين ندي بحيلي وين وبعز غني بزي حديات دوز بلي علو ليك كاهي نفسو زخسر كزمر اللو يقنا نبتي العود عصصك ونفسي زمر زمر يبلن الله الشي كبريك هبو تغاني اللون بين ندي بحيلي وين وبعز غني بزي حاجات زوز بلي علو ليك كاهن رصوص السرك تزمر اللو يقنا هاللويا مملسو يغبر الليل ويكا يسوس الليل يبر الليل هاللويا مملسو يغبر الليل ويكا يسوس الليل يبر الليل نبتي العود عصصك ونفسي زمر زمر يبلن الله والشي كبريك هبو تغاني اللون بين ندي بحيلي وين وبعز غني بزي حديات زوز بلي علو ليك كاهن رصوص السرك زمر اللو يقنا نبتي العود عصصك ونفسي زمر زمر يبلن الله والشي كبريك هبو تغاني اللون بين ندي بحيلي وين وبعز غني بزي حاجات دوز بلي علو ليك كاهن يزمر اللي يقنا هاللويا مملسو يغبر الليل ويكا يسوس زعل علي مال الليل هاللويا مملسو يغبر الليل ويكا يسوس زعل علي مال هاللويا هاللويا مملسو يغبر الليل ويكا يسوس العلي بلل نبتي العود عصصك ونفسي زمر زمر يبلن الله والشي كبريك يبو تغاني اللون بين ندي بحيلي وين وبعز غني بزي حاجات دوز بلي علو ليك كاهن رصوص السرك زمر اللي يقنا هاللويا مملسو يغبر الليل ويتا يسوس العلي بين الليل هاللويا مملسو يغبر الليل ويتا يسوس العلي بين الليل العود عصصك ونفسي زمر زمر يبلن الله والشي تركبو تغاني اللون ندي
زي حاجات لو زبلة قالوا لي كاهن رسوس أسرك زمر اللينا انت يحسني كيبو مسكنا انت يحسني كيبو إلتا انت يحسني كيبو مسكنا انت يحسني كيبو شبشبا انت يحسني كيبو إلتا انت يحسني كيبو مسكنا انت يحسني كيبو زماري انت يحسني كيبو شبشبا كركبو ميلو كسكسو زلو حيلي أختيتو بحر نغوينو برالي عمنغونا زبرالي برالي زوى حتى بحري نعيقن كويو مسكري نعيقن كويو مسكري برالي زوى حتى بحري نعيقن كويو مسكري نعيقن كويو كركبو ميلو كسكسو زلو حيلي أخديتو بحر دغوينو برالي عمنغونا زبلالي نتلاتي سوى حتى بحري نعيقن كويو مسكري نعيقن كويو مسكري نتلاتي سوى حتى بحري نعيقن كويو مسكري نعيقن كويو عطا تعشي بسهان تحيل قابتم سعادي عزيان ملي عطا تعشي بسهان تحيل قابتم سعادي عزيان ملي كسكدو ميلو حلينو نرمسوس زي سكنو شوعة عيد في ورايدك كل دمين كنت سكن وفي عطلة وحوي ويو الليل شو مكتبي ويو الليل شو مكتبي وتعيسس عطلة وحوي ويو الليل شو مكتبي وينو الليل شو مكتبي اسكدو ميلو حلينو ننسوس زي سقلو شوعة عيد في ولايدك كل دمن كنت سكن عبدالله وحوي وينو الليل شو مكتبي وينو الليل شو مكتبي ويا يسوس عبدالله وحوي وينو الليل شو مكتبي وينو الليل شو مكتبي عطاك عسير بسهان تهيل ربكم سعادي عزيان بالليل عطاك عسير بسهان تهيل ربكم سعادي عزيان بالليل يسوس تحسي بسهان تهيل ربكم سعادي عزيان بالليل عطاك عسير بسهان تهيل ربكم سعادي عزيان بالليل
شبلهم زيدلن يأمنو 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 كلهم زيدلن يأمنو شبلهم زيدلن يأمنو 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 أنا سيني أملهي يأمنو يأمنو أنا سيني يسوسي يأمنو يأمنو كلهم زيدلن يأمنو شبلهم زيدلن يأمنو يأمنو كلهم زيدلن يأمنو شبلهم زيدلن يأمنو يأمنو أنا سيني يأمنو يأمنو أنا سيني يسوسي يأمنو يأمنو كلهم زيدلن يأمنو شبلهم زيدلن يأمنو يأمنو شبلهم زيدلن يأمنو شبلهم زيدلن يأمنو يأمنو أنا سيني أملخي يأمنو يأمنو أنا سيني يسوسي يأمنو يأمنو كلهم زيدلن يأمنو شبلهم زيدلن يأمنو يأمنو كلهم زيدلن يأمنو شبلهم زيدلن يأمنو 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 سلامتي امزنات كايرو يلن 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 تفكرني فغرها فغرها أملقي فغرها بسنا يبلو عبد سلامتي امزنات كايرو يلن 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 تفكرني أنا سيني أملهي يأمنو يأمنو أنا سيني يسوسي يأمنو يأمنو كلهم زيدلن يأمنو شبلهم زيدلن يأمنو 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 كلهم زيدلن يأمنو شبلهم زيدلن يأمنو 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 أنا سيني يأمنو يأمنو أنا سيدي يسوسي يأمنو يأمنو كلهم زيدلن يأمنو شبلهم زيدلن يأمنو يأمنو كلهم زيدلن يأمنو شبلهم زيدلن يأمنو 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 تكابستو كبر يالي زمن متو فاصل يالو مهرتي بنيتنتا عقومتي كبر جدا كبر جدا هاللويا كبر جدا كبر جدا هاللويا كبر جدا كبر جدا هاللويا كبر جدا تكابستو كبر يالي زمن متو تاسب يالو مهرتي بنيتنتا عقومتي كبر جدا كبر جدا هاللويا كبر جدا كبر جدا هاللويا كبر جدا هاللويا كبر جدا هاللويا كبر جدا شنا على الغتين يوال كونتا الناس بين بيت
ችላ ችላ አላልኩትም የዋልከው ውለታ ማናዝነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጥ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ችላ ችላ አላልኩትም የዋልከው ውለታ ማናዝነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጥ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ለኔ ችላ የዋልከው ውለታ ማናዝነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጥ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ክበር ክበር ጌታ ክበር ጌታ ሃሌሉያ ክበር ጌታ ሃሌሉያ ክበር ጌታ አቤት አቤት ክበር ጌታ ሃሌሉያ ክበር ጌታ ይገርማል ያንተ ይገርማል ያንተ ይገርማል ያንተ ስራ አኑሮኛል ካንተ ጋራ አኑሮኛል ካንተ ጋራ አኑሮኛል ካንተ ጋራ አቆሞኛል ካንተ ጋራ ይገርማል ያንተ ምሕረት ይገርማል ያንተ ይገርማል ያንተ ስራ አኑሮኛል ካንተ ጋራ አኑሮኛል ካንተ ጋራ አኑሮኛል ካንተ ጋራ አኑሮኛል ይገርማል ይገርማል ያንተ ምሕረት ይገርማል ያንተ ይገርማል ያንተ ስራ አኑሮኛል ካንተ ጋራ አኑሮኛል ካንተ ጋራ አቆሞኛል ካንተ ጋራ አቆሞኛል ካንተ ጋራ ችላ አላልኩትም የዋልከው ውለታ ማናዝነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጥ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ችላ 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 አላልኩትም የዋልከው ውለታ ማናዝነኝ ነበር ሞቶ በኔ ቦታ ሞቶ በኔ ቦታ ትዝ ይለኝ ጀመረ ውስጥ ውስጥ መዳኔ ሌላ ታምር ባይኖር በቂ ነው ለኔ በቂ ነው ክበር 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 ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ክበር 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 ጌታ ሃሌሉያ ክበር ጌታ ክበር ጌታ ሃሌሉያ ክበር ጌታ ይገርማል ይገርማል ያንተ ይገርማል ይገርማል ያንተ ስራ አኑሮኛል ካንተ ጋራ አኑሮኛል ካንተ ጋራ አቁሞኛል ካንተ ጋራ አቁሞኛል ካንተ ይገርማል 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 ያንተ ይገርማል ያንተ ስራ አኑሮኛል ካንተ ጋራ አቁሞኛል ካንተ ጋራ አኑሮኛል ካንተ ጋራ አቁሞኛል ካንተ ጋራ ጸጋ በዝቶ ነብሬያለሁ
ክበር ጌታ ሃሌሉያ ክበር ጌታ ክበር ጌታ ክበር ጌታ ክበር ጌታ ሃሌሉያ ክበር ጌታ አነሲ አምላኬ የአምኖዬ የአምኖ አነሲ ኢየሱሴ የአምኖዬ የአምኖ ኩሉ ኸምትኽእል የአምኖ ሱላ ኸምዘይቀልም የአምኖ የአምኖዬ የአምኖ ኩሉ ኸምትኽእል የአምኖ ሱላ ኸምዘይቀልም የአምኖ የአምኖዬ አነ አነሲ خمزيغل يعملو سولا خمزي تلم يعملو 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 كل خمزيغل يعملو سولا خمزي تلم يعملو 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 كل خمزيغل يعملو سولا خمزي تلم يعملو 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 كل خمزيغل يعملو سولا خمزي تلم يعملو ክበር ኢየሱስ እግዚአብሔር ይባረክ። ኢየሱስ ችላ አላልኩት የዋልከው ውለታ ማን ያስበኝ ነበር ሆኖ أداونا حافينا أداونا حافينا حواتي هاللويا وطو بني بوتا وطو بني بوتا تستس تزيلن جنبه وسوس مداني ليلة زمر بينون بكينا ولني بكينا ክበር ጌታ ክበር ጌታ ክበር ጌታ ክበር ጌታ አነሲ አምላኬ ያምሬ ያምኖ አነሲ ኢየሱስ ያምሬ ያምኖ كل خمزيغل يعملو سلو خمزيغل يعملو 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 كل خمزيغل يعملو سلو خمزيغل يعملو يعملو أنا سين أملخي يعملو أنا سين يسوع يعملو يعملو كل خمزيغل يعملو سلو خمزيغل يعملو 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 كل خمزيغل يعملو سلو خمزيغل يعملو يعملو
ኢየሱስ በይንኻ ተባረኽ ኢየሱስ በይንኻ ተመለኽ ኣብ ጉባኤና ኢየሱስ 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 ፈርኻ ብዙሕ ኢየሱስ ሓለዋኻ ብዙሕ ኢየሱስ ነምልኸካ ኣለና ሎሚ ሃሌሉያ ኦ ኢየሱስ እግዚአብሔር ኦ ሃሌሉያ ኢየሱስ ባርከካ ኣለና ሃሌሉያ Oh, Jesus, Jesus, Jesus. Oh, Jesus, Jesus, Jesus. Oh, Jesus, Jesus, Jesus. Oh, Jesus, Jesus. Oh, Jesus. Oh, Jesus. نملكون قويت على اليوم هاللي سوى عين الجسم سلام هاللي Oh Jesus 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 Oh Jesus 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 Mestiru mendena Mestiru ihe Sumun yaswedereu Bahari kono Sumun yaswedereu Bahari kono Sumun nahi wato Andrai Inde Yesus yalle Kewedet igenyal Inde Yesus yalle Kewedet igenyal Mistiru mendennau Mistiru yeno Sumu yaswedeu Bahari kono Sumu yaswedeu Bahari kono Sumu nahi wato Adirai hina Inde Yesus yalle Kewedet igena Inde Yesus yalle Kawadi Whoa, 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 whoa Whoa, Jesus, Jesus, Jesus Whoa, Jesus, Jesus, Jesus Whoa, Jesus, Jesus, Jesus Oh, Jesus, Jesus, Jesus Mestiru mendena Mestiru iheno Sumu yaswedeu Bahari yukono Sumu yaswedeu Bahari Sumu nawe Sumu nahi wato Andilai iheno Ete Yesus yalle Kewedet igenyal Ete Yesus yalle Whoa, whoa, whoa Oh, Jesus, Jesus, Jesus Oh, Jesus, Jesus Oh, Jesus, Jesus, Jesus Oh, Jesus, Jesus Oh, Jesus, Jesus, Jesus Oh, Jesus, Jesus, Jesus Oh, Jesus, Jesus, Jesus Oh, Jesus, Jesus እግዚአብሔር ይባረክ ሃሌሉያ እልልታነ ዝጎይታስ ምስጋናነ ዝጎይታስ በይንኻ ተባረኽ ኢየሱስ ሃሌሉያ እግዚአብሔር አብ ሃሌሉያ ንባረኸካ ኣለና ምስጋናና ከም ጥዑም ሽቶ ማሕደርካ ይቶ ይቶ ኦ እግዚአብሔር ንመስግነካ ኣለና ሃሌሉያ ኦ ኢየሱስ ኢየሱስ ኦ ኢየሱስ ኢየሱስ ሃሌሉያ
እግዚአብሔር ሰናይ ጎይታ ባርኩ بيتو سلازة حقو سنة እግዚአብሔር በመንፈሱ ስለዚህ በጽሐና ክብርን ሽሙ ይሁን ዘመራንካ አምላክ አብዝሑ ይባርክኩ አምላክ መስገን ኢየሱስ ክርስቶስ ጎይታይ አሜን ዶ አምላክ መስገን እስኪ ብለን ጸልይ እንዳዘመርና ኸለና ድሕሪት ተመሊሰ ቅድሚ 25 ዓመት ሓደ ጸሎት ዝጽልይ ዝነበርኩ ኣብ ዝነበርኩ ጊዜ ናብኡ ተመሊሰስ ይሓስብ ነይረ ማለት ጸልይ ኸለኹ ሕጂ መለስ ዘለኹ ማለት ያባ ጸልይ ከለኹ ከምዚ ኢለ ጸልይ ነይረ ኣብ ሓደ ናይ ብስድራና ኣብ ኣዝዩ ከቢድ ወጥሪ ኣቲናሉ ኣብ ዝነበርና እዋን ስለ ዝነበረ ናይ ባዕለይ ከዓ ንኻእትያ ሓላፍነት ኣብ ርእሰይ ስለ ዝነበረት ኣብ ክወፃሉ ዘይክእል ዓዘቕቲ ኣቴ ነፍሰይ ትጨነቕ ነይራ ኣብቲ እዋን እንተይ ማለት እዩ ካብ ዓቕመይ ንላዕሊ እዩ ማለት ተጻብቁ ብዙሕ ነይሩ ኣብ ከባቢየይ ማለት እዩ ዝርዝሩ ንኻለ መዓልቲ ናይ ምሰስተኹምኒ ክነግረኩም ኽእል ግን እቲ ኩነታተይ ብጣዕሚ ከቢድ ነይሩ ማለት እዩ ኣምላኽ ምስል ብጣዕሚ ክሳብ ሕጂ ዋላ ክሓስቦ ከለኹ ኣብተን ኣብ ሂወተይ ዝሓለፍኮን ተን ዝኸበዳ ሞመንት ናይ ሂወተይ ሰኔን ነይረን ክብለን ይኽእል እየ ማለት እዩ ሽዑ ክጽልይ ከለኹ ግን ዝከረኒ ኣብ ሎንጌድ ስለ ዝነበርና ኣብ ትሕቲ እንዳህዱ እዩ ድበሃል መቸም ሎንጌድ ትፈልጡ ኢኹም እንዳህዱ ማለት ሽሙ እዩ እንዳህዱ እምበር ኣብኡ ጫውጫው ኢኻ ትብል ማለት እዩ እና መንእስያት ከዓ ጫውጫው ኢና ንብል ሓው ኢለ ይጽልይ ነይረ ማለት እዩ ኣምላኽ መስገን ክጽልይ ከለኹስ መዝሙር ምዕራፍ 23 እናጠቐስኩ እየ ዝጽልይ ነይረ ከምዚ ኢለ ይጽልይ ነይረ እንታ እግዚኣብሔር ሳሳብ ቅድሚ ገጽ ጸላእተይ መኣዲ ትሰርዓለይ እዩ ዝብል ዝቓልካ እዞም ጸላእተይ ግን ትንፋስ ያውፅዮምኒ ሕጂስ መኣዲ ተሪፉ እዩሲ በቃ እቲ መኣደይሲ ተሽሙ ተቆራሪሱ እኮ ተወዲኡ እንታይ እየ ድገብሮ እንዳበልኩ የጽልይ ነይረ ሲሴር ጸሎተይ የጽልኒ ባይዞይ ጸሎተይ ከምኡ እዩ ድመስል መብዛሕትኡ ግዜ ስኢልካ እዩ ናይ ዕሽነት እዩ ዝመስል ማለት እዩ ሽዑ ኣነ ብዙሕ ግዜ ድምፂ ሰሚዐ ኢለ ኣሓስብ ነይ እሞ ግን ሽዑ መዓልቲ ናይ ባሓቂ ናይ እግዚኣብሔር ድምፂ ሰሚዐ ማለት እዩ ኣብ ልበይ ርኡይ ዝኾነ ኦዲብል ድምፂ ሰሚዐ ማለት እዩ እግዚአ እታ ድምፂኻ እንታይ ትብል ሕጂ ከምኡ ክዝክሮ ምስ ፀናሕኩስ ኩላትና ኸ ኣፕሊካብል ትኾነ ኢለ ስለዝሓሰብኩ እየ ማለት እዩ ኣምላኽ መስገን ኣምላኽስ እንታይ ኢልኒ መሲልኩም ጸላእትስ ኣብ ቅድሚ ገጽ ጸላእተይ መኣዲ ዝሰርዓለይ እዩ ዝብል ትቓልካ ኣብዛ ናትካ ኩነታት ግን እዞም ጸላእትኻ መፂኦም ክኸልሱኻዮም ኢልኒ ማለት እዩ ኣብ ቅድሚ ኣምላኽ የድብለኩ ኣለኹ እና ወሶኻ ብሕጂ መልእሰይ ኮይንካ ሕሰብዎ ነዚ ገዛ ክሳዕ ዝስበር ክሳዕ ዝጭደድ ገለመለ እዩ ማለት ምዝላል ምውጭዳል ይበለ ከምዚ ልዝብ ኢልና ሕጂ ከም ዘለና ምስ ኣረግና ከይመስለኩም ማለት ኩሉ ተገይሩ ተጨዲሩ ሻውት ተገይሩ ኩሉ ተገይሩ ማለት እዩ ኣብ ሰሙና ኣምላኽ መስገን ኣብ ቅድሚ ጸላእተይ እግዚኣብሔር ይመስገን ኣምላኽ እቶም ነቲ ኣነ ዝጭነቑ መጨነቂ ዝነበሩ ነገር እቲ ዘጨንቐኒ ነበረ ንሱ ቀንዲ ናይ በረኸተይ ምኽንያት እሶም ኮይኖም ማለት እዩ እንኳዕ እባ ኣጨነቑኒ ኢለ ማለት እዩ ኣቲ እሶቶም ተዘይጨንቑኒ እቲ ክረኽቦ ዝግባኣኒ ዝነበረ ፍርቁ ምኾነ ነይሩ ማለት እዩ they double folded it ማለት እዩ ኣምላኽ መስገን ጅኻ ኣብዚ ኮይነ ከምኡ ሓስብ ነይረ እሞ ቅዱሳን ኣሕዋተይ እተሓልፎ ዝኾነ ኩነታት ኣብ ውሽጢ ተሓልፎ ኩነታት ሓደ ግዜ ዝብላዕ ዘለዎ ከይመስለኩም ይኽእል እዩ ማለት ጸላእትኩም ከጨንቕኩም ከለዉ ዓቕልኩም ክጸበኩም ይኽእል እዩ ማለት ከም ማሕበር ብዙሕ ነገር ንሓልፈሉ ኣብ ዘለና ህሞት ኢና ንኸይድ ዘለና ኣብዚ ሰዓት እዚ ማለት እዩ ነብስና ተጨኒቓ ናበይ ከም ትወፅእ መውፂኢት ሲኢና ተተንፍሰሉ ኣብ ምስትንፈስ ሲኢና ቀዳድ ትደልሉ ግዜ ምሻሉ ነዃል ጥራይ ትደልሉ ኣብ ከምኡ ዓይነት ህሞት ክትህሉ ከለኻ እዚ ቃል ይዝክሮ እሞ ኣምላኽ የመስግኖ ኣምላኽ መስገን ኣሜን ዶ ኣምላኽ እዚ ዝኸውን ዘሎ ምእንቲ እቲ ትማሊ ዝሓሰብናያ ዘይኮነስ ናቱ ዕፅፍን ድርብን ክኸውን ኣምላኽ ጎደቦን ሓሰኾን ዝበልዑ ዓመታትና ምእንቲ ክሕዝ ናይ በረኸት ዓመት ምእንቲ ክኾነልና እዩ ኣሜን ዶ
አሜን ዶክሰመ ኢየሱስ ክርስቶስ ጎይታይ شمونت زعمت كنجمر كلنا كموينا أم بيبلكم نير أملاخ مسكن قبل بيك أنا سهول جزء قالوا أملاخ مسكن قبل علي ليهو حزني سحبوا خبرتوا عمات أطعني تبرتوا تلاقين توم زتسألونن حيلو مني نبرمو كابهم الناقفني بمعلت مكراي حدقة ودقني أجزاء بهير جنا دقافيي كونه نسو نبقى فيه بوتا هاوتيني بيقولني يمو أنا قفني شو مبروك من إخزابير سكت أقعد من إخزابير أملاك سنسكني هون هاليلويا نسوم نقاف ناس لزخون نسوم مدحن ناس لزخون إذا لو من اليوم زلنا طلعتنا لو مسيلة بحث لزين اليوم أملاك مسكن إذا اليوم لنا لو مزج أننا نقر السوق إخزابير مسكن تنطلعته زواحات بحري نعيقنا أنتي كوين النيو مسجري كوين النيو أملاك مسكن آمين دو ويتابرخ ابنكم مزمران كلكم حزب أملاك كان قاع بسلامنا بيتك زي أبهير متأهم زي أبهير مسكن لمجمر يا جزي
ድሌት ጸሎትካ በእምነት ስለዝኾነ አሜን ይለየለኹ ከምቲ ዘለዎ ክንቅጽል ኢና ማለት እዩ ሰምዑ ዲኹም ወላ ከም ልማድ ክንገብር አሜን ትብሉ ዲኹም እሺ ጎይታ ካ ጸሎትና ሰሚዕዎ እዩ ሎማዓንቲ ሓቢርና ንሪኦ ናይ እግዚአብሔር ቃል ከምቲ ኣብ ዝሓለፈ ወርሒ ወይ ካው ንላዕሊ ዝኸውን ሒዝናዮ ዘለና ናይ ኣምላኽ ቃል ወይ ድማኒ ሓድነት ኣካል ክርስቶስ ምዕቃብ ዝብል ሓሳቢና ክንዛረብ ቀኒና መጽሓፍ ቅዱስና ብዛዕባ ክቡርነት ናይ ኣካል ክርስቶስ ነዚ ክቡር ዝኾነ ኣካል ክርስቶስ ድማ ከመይ ጌርና ክንሕልዎ ክንዕቅቦ ከም ዘለና ከኣኒ ጽቡቕ ገይሩ እዩ ዝምህረና ብዙሕ ክፍልታት ናይ መጽሓፍ ቅዱስ እውን ይነግረና እዩ ማለት እዩ ሎማዓንቲ ብሕልፊ ምሳኹም ዝሪኦ ሓሳብ ግን እዚ ኣካል ክርስቶስ ምዕቃብ ስለምንታይ ናባ ኣካል ክርስቶስ ምዕቃብ ኢልና ደጊምና ደጋጊምና ንዛረብ ኣለና እንድሕር ኢልና ዝክርዋ እንድሕር ደኣ ኮይንኩም ኣብ ዓሚ ከምዚኣ ዓይነት ናይ ንባብ መጽሓፍ ቅዱስ ተዋሂባትና ነይራ በታ ድሕሪት ዝነበረት ሓደ ክፍሊ ነይርዎ ማለት እዩ ንሱ ድማ ከም ቤተ ክርስቲያን እንታይ እዩ ራእይና እንታይ ተልእኾና እንታይ ኸሾተታትና መትከላትና ከንታይ ይመስል ኢልና ከም ቤተ ክርስቲያን ንምርሓሉ ሓደ ራእይ ኣለና ማለት እዩ እዚ ራእይ እዚ ከም ቤተ ክርስቲያን ዝራእዚ ከም ቤተ ክርስቲያን ሓደ ገይሩና ምእንቲ ነቲ ዝተዋሃበና ናይ ወንጌል ተልእኾ በቲ ጎይታ ዝሃበና ከነብፅሖ ምእንቲ ብሓደ ክንሰምር ምእንቲ ኢልና ኢና ከም ማሕበር ዝኾነት ማሕበር ከምኡ ኣለዋ ማለት እዩ ካብኡ ሓሊፉ ግን ወላ እኳ ኣብ ማሕበር ወይ ድማ ኣብ ሓንቲ ሎካል ቸርች ማለት እዩ ሓንቲ ዞባዊት ዝኾነት ማሕበር ኣምላኽ ወይ ቤተ ክርስቲያን ጥራይ ዘይኮነ ግን ብቐንዱ ኣብታ ኣካል ክርስቶስ በቲ ሰፊሕ ዝኾነ ትርጉሙ ማለት እዩ ኣብታ ኣካል ክርስቶስ ከኣኒ ሓድነት ኣሎ ማለት ስለዚ ሓንቲ ካፍተን መትከላትና ከምዚ ኢልና ኣቐሚጥና ነርና ማለት እዩ ርዝነት እቲ ንምቋም ማሕበር ኣምላኽ ማለት እዩ ዝተኸፍለ ክቡር ዋጋ ደም ኢየሱስ ክርስቶስ ብምግንዛብ ዕንቅፋታት ሰላም ብምቋም ሓድነት ኣካል ክርስቶስ ንዕቅብ ትብል ማለት እዩ ስለዚ እዚ ሓለፈ ወርሒ ንምንታይና በዛ ሓደ ቴማ ክንሰብኽ ቀኒና እንተኢልና ነቲ ኣብቲ ጽሑፍና ኣቐሚጥናዮ ዘለና እሞ ከዓ ናትና መትከል ንሱ እዩ ኢልና ዝሓሰብናዮ ናትና መትከል ኣነ ቡኤ ዝልለ ማለት እዩ መትከል ማለት ኣነ ቡኤ ዝልለ ኢኻ ትብል ማለት እዩ ስለዚ ነቲ እንልለየሉ መትከል እንታይ ከም ዝመስል ናቱ ትርጉም ናቱ ክቡርነት ናቱ ከኣኒ ዕላማ ተረዲእና ከምቲ ጎይታ ኣብ ቃሉ ሂብና ዘሎ ዓቲብና ምእንቲ ክንነብሮ እዩ ማለት ወይ ከኣኒ ነቲ መለለይና ምእንቲ ክንገልጾ ሪፕሬዘንት ክንገብሮ ንጎይታ እዩ ማለት እዩ ሓድነት ኣካል ክርስቶስ ምዕቃብ ክንብል እንከለና ኣብ ዝሓለፈ እዋናት ብዙሕ ግዜ ኣሕዋተይ ተዛሪቦም እዮም እዞም ኣገልገልቲ እቲ ኣካል ክርስቶስ ዝብል ቃል ነቲ ስጋ ክርስቶስ ከም ዝኾነ ተነጊርና ኣሎ ወይ ከዓ መጽሓፍ ቅዱስ ጽቡቕ ገይሩ ነጊርና ኣሎ ማለት እዩ ምናልባት ንምንታይና ኣካል ክርስቶስ ዝብል ንጥቀም ስጋ እታ ቦዲ ኦፍ ክራይስት ዝብል ብእንግሊዝኛ ማለት እዩ ሓደ ግዜ ስጋ ክርስቶስ እንድሕር ኢልና ካልእ እውን ትርጉም ስለ ዝህብ ነታ ኣካል ወይ ከዓ ስጋ ክርስቶስ ኢና ንዛረብ ዘለና እምበር ኣካል ክርስቶስ ብናይ ጎይታና ኢየሱስ ክርስቶስ ክቡር ደም ዝተዓደገት ናይ ቅዱሳን ኣኼባ እያ እዞም ቅዱሳን ዝበሃሉ ዘለዉ ናይ ቅዱሳን ኣኼባ ንብል ዘለና ነዞም ኣብዚኣ ንእከብ ዘለና ጥራይ ማለትና ከም ዘይኮኑ ብሩህ ማለት እዩ ስለዚ ሓድነት ኣካል ክርስቶስ ክትዕቅቤ ወይ ከኣኒ ምዕቃብ የድልን እዩ ኣነ ብምዕቃብ ዝልለ ሓድነት ኣካል ክርስቶስ ኣነ ይዕቅቤ ኢልና ገዛእ ርእስና ክንሓስብ እንከለናሲ እቲ ኣካል እንታይ እዩ መጀመርታ ነቲ ኣካል ዝተኸፍለ ዋጋ እንታይ እዩ ክርዳእና የድል እዩ ማለት እዩ ምክንያቱ ሓደ ንብረት ዋግኡ ሕሱር እንድሕር ደኣ ኮይኑ
ክንድኡ ክብረቱ ከዓ ከምኡ እዩ ምሽ ሓቂ ከምኡ ድዩ ይኮነን ከምኡ እዩ ንኣብነት መኪናኻ እንድሕር ተሰሪቃትካ ሞባይልካ እንተተሰሪቃትካን ሓንቲ ፒሮ እንድሕር ተሰሪቃትካን ትርጉሙ ሓደ ይኮነን ሓቂ ሰለስተ ዓይነት ሓዘን ኣይኮንና ንሓዘን ማለት ወይ ከዓኒ ትድስምዓና ስምዒት ሓደ ይኮነን ብኸመይ ባ ስምዒታትና በይኑ ኮይኑ እንተኢልና ግን ብዋጋ ኣካል ክርስቶስ ዕቅብ ወይ ከዓ ክንዕቅብ ኣለና ሓድነታ ክንብል እንከለና ሲ ክሳዕ ክንደይ ክቡርነቱ መጀመርታ ክርዳእና ፅቡቅ እዩ ማለት እዩ እምበኣር ጎይታ የሱስ ክርስቶስ ነታ ኣካሉ ካብ ሰማይ ወሪዱ በቃ ድሕሪ ሕጂ ስኻትኩም ናተይኹም ሰዓቡኒ ኢሉ ጥራይ ደድሕሪኡ ዝስዕቡ ሰባት ወይ ከዓኒ ኣመንቲ ደቀ መዛሙርቲ ብምግባር ጥራይ ኣይኮነን ኣካል ክርስቶስ ወይ ከዓ እታ ማሕበር ክርስቶስ እቶም ንሱ ርእሳ ዝኾነ ንሳቶም ከዓኒ ኣካላት ናይቲ ስጋ ዝኾኑ ቅዱሳን ብኸምዚ ጥራይ ኣይኮኑን መፅእ ርግፅ እዩ ጎይታ የሱስ ክርስቶስ ናብ ምድሪ ምስ መፀ ደቀ መዛሙርቲ ኣፍሪ እዩ ምሂርዎም እዩ ዕላማ ናይ ህይወት ነጊርዎም እዩ ናይ ኣምላኽ ናይ ዘለኣለም ሓሳቡ ድማኒ ሰባት ናብኡ ንኽመፁ ምእንቲ ወንጌል ከዓ ከይዶም ከበስሩ ነጊርዎም እዩ ዝኾነ ግን በዚ ነገር እዚ ጥራይ ኣይኮነት እንታ ማሕበር ክርስቶስ ወይ ኣካል ክርስቶስ መፅያ ጎይታ የሱስ ክርስቶስ ባዕሉ ነቲ ኣምላኽ ካብ ሰብ ተፈላልይዎ ዝነበረ ምፍልላይ ምእንቲ ክመልስ ኢሉ እታ ዝኸበረት ህይወቱ ኣብ መስቀል ብምብጃው እዩ ኣድሒንና ስለዚ ኣብ ኤፌሶን እንታይ ዝብል ክርስቶስ በቃሉ ገይሩ ብምሕፃብ ማይ ምሳፅርያ ምእንቲ ክቅድሳ ርስሓት ወይ ዕጣር ወይ ገለነ ዝመስል ዘይብላ ብዘይ መንቅብ ቅድስትን ክብርትን ማሕበሩ ንኡ ምእንቲ ከቁማይሉ ርእሱ በጃኣ ሃበ ይብል እዚ ርእሱ በጃኣ ሃበ ዝብል ቃል እንታይ ማለት እዩ ሰማይ ክብሩ ሓዲጉ ናብዚ ምድሪ ዝመፅዩ እታ ህይወቱ ከማን ከይተረፈት ንሞት ኣሕሊፉ ሂብዋ ማለት ጎይታ የሱስ ክርስቶስ ርእሱ ንሞት ኣሕሊፉ ክህብ እንከሎ ናይ ህይወት ዋጋ እሞ ከዓ ነታ ሕጂ ኣቂምዋ ዘሎ ማሕበሩ ክሳዕ ክንደይ ክቡር ከም ዝኾነ እዩ ዝምህረና ማለት እምበኣር እዚ ካበልና መጀመርታ ኣካል ክርስቶስ ማለት እቶም ብክርስቶስ የሱስ ዝደሓኑ እቶም ብክርስቶስ የሱስ ናብዚ ናይ ኣምላኽ ሕብረት ዝተመልሱ ዝመፁ ቅዱሳን እዮም ማለት ሎሚ ብዝበዝሐ ኣብቲ መሰረት ሓድነትና ዝብል ካብ ዮሃንስ ምዕራፍ 17 ዝተፈላለየ ኣብዚ ስብከታትና እውን ተጠቂሱ እዩ ግን ዕሙቕ ኢለ ብዛዕባ ክዛረበ ማለት እዩ ዮሃንስ 17 ካብ 20 ክሳብ 24 ከምዚ ይብል ስለቶም በቃሎም በኣይ ዝኣምኑ ድማ እምበር ስለዚኣቶም ጥራይ ኮንኩን ዝልምን ዘለኹ ዓለም ኢሉ ጎይታ ንስኻ ከም ዝለኣኽካኒ ምእንቲ ክትኣምንሲ ወኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ብኣንድነት ፍጹማት ክኾኑ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ኢሉ ወኣቦ ኢሉ ሾ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ከምቲ ኣነ ኣብቲ ኣነ ዘለኹ ንሳቶም እውን ኣብኡ ምሳይ ክህሉ እደሊ ኣለኹ ዝፀሎት እዚ ኣብ ምዕራፍ 17 ወንጌል ዮሃንስ ጎይታ የሱስ ክርስቶስ ዳርጋ ኣገልግሎት ናይ ምድሪ ኣገልግሎቱ ኣብ ዝውዳእሉ ዝተቃረበ ግዜ እዩ ጸልይዎ ዝፀሎት እዚ ጎይታ የሱስ ክርስቶስ ከም ሊቀ ካህን ዝጸለዮ ሊቀ ካህን ማለት ንህዝብን ነቲ ዝመርሖ ዘሎ ህዝብን ወኪሉ ናብ ኣምላኽ ጸሎት ዘቕርብ ስለ ዝኾነ ጎይታ የሱስ ክርስቶስ ድማኒ ናይ ማሕበሩ ሊቀ ካህን ስለ ዝኾነ ከም ሊቀ ካህን ኮይኑ ዝጸለዮ ጸሎት እዩ ብዊና ድማ ሊቀ ክህነታዊ ናይ ጎይታና የሱስ ክርስቶስ ጸሎት ንብሎ ማለት እዩ ኣብዚ ጸሎት እዚ ግን ጎይታ የሱስ ክርስቶስ ብዙሕ ጸሎት ይጸልዩ እዛ ሕጂ ንዓና ኣድልያትና ዘላ ግን ካብታ ምዕራፍ 20 ሶሪ ካብ ቁፅሪ 20 ክሳብ 24 ዘሎ እዩ
ጸሎት ጎይታና ኢየሱስ ክርስቶስ ኣብዚ እንድሕር ደኣ ርኢናዮ እንታይ ይብል መሲልኩም ስለቶም ኩሎም በቃለይ ስለቶም በቃሎም በአይ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘሎ ንኢየሱስ ኣብ ከባቢኡ ዝስዕቦ ደቀ መዛሙርቲ ነይሮሞ እዮም ንዓኣቶም ካብ መጀመርታ ኣፍቂርዎም እዩ ክሳዕ መወዳእታ ኸ ኣፍቂርዎም እዩ ሕጂ ዝብል ዘሎ ግን ስሊኦም ጥራይ ኣይኮንኩን ዝጽልዮ ዘለኹ 19 ዝኣክል ጥቕስታት ጸልዩ ጎይታ ኢየሱስ ክርስቶስ ብዛዕባ ተፈላለየ ኣርእስቲ ኣብዛ ቁፅሪ 20 ክበፅሕ ከሎ ግን እዚ ጸሎት እዚ ግን ነዚኣቶም ጥራይ ኣይኮነ ካልኦት ከኣለው ኢሉ ይጽሊ ዘሎ ማለት እዚኣቶም ካልኦት መን እዮም በቃሎም በኣይ እንታይ ዝገብሩ ዝኣምኑ ድማ እምበር ስለዚኣቶም ጥራይ ኣይኮንኩን ዝልምን ዘሎ ስለዚ እዚኦም ከምዚ ዝኣመሰለ ጸሎት ዝተጸለየሎም ሰባት ጎይታ ኢየሱስ ክርስቶስ በዚ ናይ ምምላድ ኣገልግሎቱ ገይሩ ዝጸለየሎም ሰባት መን እዮም ተልና መጀመርታ ቶም ኣብ ጥቕኡ ዝነበሩ ኩላቶም እዮም ማለት እዩ ካብኡ ብዝዘለለ ግን እዚኣቶም ብዝተዋሃቦም ሕድሪ ወንጌል ተሰኪሞም ንዝነገርዎም ዘበሉ እሞ ነቲ ወንጌል እቲ ኣሜን ኢሎም ሰሚዖም ምላሽ ንዝሃቡ ሰባት ኩሎም ከዓ የጠቃልል ማለት ብዘመን እንድሕር መፂና ሐዋርያት ውሑድ ዓመታት እዮም ኣገልጊሎም መብዛሕትኦም ካብ ከባቢ 34 ዓመት እዮም ኣገልግሎም ስለዚ ኣብዘን 34 ዓመት ናይ ኣገልግሎቶም ግዜ ዝሰምዑ ዘበሉ ብምልኦም ማለት ከዓ እዩ ማለት ድሕር ዳኣ ሰፊሑ ኣብኡ ጥራይ ከዓ ኣይኮነን ጠጠው ዝብል ግን ኣብ ኩሉ ዘመን ከዓኒ ክሳብ ሕጂ ዘሎ ከዓኒ ብናይ ጎይታ ናይ ኢየሱስ ክርስቶስ ወንጌል በቃሎም ዝኣመኑ እወ ንሱ ጎይታ ከም ዝኾነ ንሱ ከዓኒ ናይ ህይወትና መድሕን ከም ዝኾነ ኣሚኖም ዝሰዓቡ ዘበሉ ዝሰዓብዎ ዘበሉ ዝተጸግዕዎ ዘበሉ ኩላቶም እዚ ጸሎት እዚ ይምልከቶም ብቦታ እንድሕር መፂና ድማ ካብ ጫፍ ናይ ዓለም ክሳብ ሓደ ጫፍ ናይ ዓለም ዘለዉ ኩሎም ከዓኒ የመልክት ማለት ስለዚ እዚ ጸሎት እዚ ሓድነት ኣካል ክርስቶስ ምዕቃብ ክበሃል እንከሎ ብዛዕባ ኣብ ሓንቲ ዞባ ዘላ ወይ ሓንቲ ዞባዊት ማሕበር ኣብ ሓንቲ ከተማ ዘላ ማሕበር ጥራይ ኣይኮነን ተሓሳብ ማለት እዩ ተሓሳብ እቲ ካብኡ ዝዓመቐ ካብኡ ከዓ ዝሰፍሐ ትርጉም ኣለዎ እቲ ኣካል ክርስቶስ ክትበሃል እንከላ እቶም ኣብዚ ጸሎት ተጸሊሎም ዘሎ ሰባት ኣብ ኩሉ ዘመን ኣብ ኩሉ ስፍራ ዝነበሩ ብኽቡር ደም ናይ ጎይታ ናይ ኢየሱስ ክርስቶስ ዝተዓደጉ ሰባት እዮም ደስ ኣይብለኩምን ናይ ዝዓበየ ኣኼባ እዚ ኣካል ምዃንና እዚ ኣኼባ እዚ ሓደ ግዜ ንሓዋሩን ንዘለኣለምን ኣብ ሰማይ ክእከብ እዩ ኩሉ ብሓደ ማለት እዩ ሃሌሉያ እዚ ኣኼባ እዚ ትናፍቅዎ ዶ ሕጂ ግን እዚ ኣኼባ እዚ ደረት ስለ ዘለዎ ኣብ ሓደ ቦታ ኣብ ሓደ ዓዲ ኣብ ሓደ ጫካ ኣብ ሓደ ጎቦ ኣብ ከምኡ ዝነብር ዘሎ ማለት እዩ ሕጂ ግን እቲ እምሮና ምእንቲ ክሳዕ ክንደይ ዓሚቕን ሰፊሕን ክቡርን ከም ዝኾነ እቲ ኣካል ክርስቶስ ክርዳእና ጎይታ ኢየሱስ ክርስቶስ ስለዚኣቶም ባርቅን 2000 ዓመት ሓደ ጸሎት ብዛዕባና ተጸልዩ ነይሩ ብዛዕባይ ተጸልዩ ነይሩ ጎይታ ኢየሱስ ክርስቶስ ስለይሲ ጸልይለይ ብሽመይ ንዓይ ጸልይለይ የዝብለኩም ዘሎ ንዓኻትኩም ብሽምኩም ጸልይልኩም እቲ ጸሎት ግን እንታይ ነይሩ ሕጂ ጸሎት ምስ ተጸለየ መቸም መልሲ ትደሊ ኢኻ ሓቂ ንጽሊ ኸለና ስለ ጸሎት ዲና ስለ ሃይማኖት ስለ ዝኾነና ዲና ንጽልዮ ኣይኾንና እንታይ ዳ መልሲ ንደሊ ጎይታ ኢየሱስ ክርስቶስ ከዓ ጸሎት ጸልዩ ዝጸልዮ ጸሎት እምበኣር ከምዚ ዝብል ቁም ነገር ናይቲ ጸሎት እንታይ ነይሩ ወኣቦ ኢሉ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ እልምን ኣለኹ ብሓድነት ፍጹማት ክኾኑ ዓለም ድማ ከምቲ ንኣይ ዝለኣኽካንን ዘፍቀርካንን ከምኡ ንሳቶም እውን ከም ዘፍቀርካዮ ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ እቲ ዝሃብካኒ ክብሪ ሃብክዎም ወኣቦይ ቅድሚ ምስራት ዓለም ኣፍቂርካኒ ኢኻ እሞ እዞም ዝሃብካኒ ነቲ ዝሃብካኒ ክብረይ ምእንቲ ክርዩስ ኣብቲ ኣነ ዘለኽዎ ንሳቶም እውን ኣብኡ ምሳይ ክህልው እደሊ ኣለኹ
ሓደ ግዜ ጸሎትና ከመይ ምዃኑ ትፈልጡ ዲኹም? እዚ ናይ ቃላት እንታይ ዝወቀበ ቃላት ጌርካ ምዝራብ እዩ ሓደ ግዜ ጸሎትና ማለት እዩ። እንታይ ክብል ደልየ መሲልኩም? ትጽልው ትጽልሞ ካብዘን ጸሎትካስ ኣየነይቲ ኢኻ ባ ጸሊኻ እንታይ ኣነራ ታቆም ነገር ናይ ጸሎትካ እንድሕር ተባሂልካ ኣይትረኽባን ኢኻ ማለት እዩ። ንምንታይ መሲልኩም? ቃላት ኢና መቃቂርና እምበር ጸሎት ኣይኮንናን ጸሊና። ጎይታ ኢየሱስ ክርስቶስ ቃላት ከም መቃቂር ኢሉ ይኮነን ነዊሕ ጸሎት ጸልዩ፣ ምዕራፍ ሙሉእ ጸልዩ። ጎይታ ኢየሱስ ክርስቶስ ማለቱ ኮይኑ እዘን ጸሎት እዚኣተን መልሲ ክርከበአን ብምባል እምነት ስለ ዘለዎ ይጽሊ ማለት እዩ። ስለዚ ቀሊል ጸሎት ኣይኮነን። እቲ ጸሎት ክሳዕ ክንደይ ክቡር ከም ዝነበረ መሰረእስትና ግን ከምዚአን ዝብላ ማለት እዩ። ደጋጊሙ ካ ኢልዎን ስለ ዘሎ ንሳቶም ኣባና ሓደ ክኾኑ ኢሉ ሓደ ካልኣይ ኩላቶም ሓደ ምእንቲ ክኾኑ ሳልሳይ ብሓድነት ፍጹማት ምእንቲ ክኾኑ ራብዓይ ንሕና ሓደ ከም ዝኾንና ኣና ኣባቶም ንስኻውን ኣባይ ሓደ ምእንቲ ክኾኑ። ስለዚ ሓደ ነገር ተተደጋጊሙ እንታይ ማለት እዩ? ኣገዳሲ እዩ ማለት እዩ። ሓቂ ኣገዳሲ ኣብ መጽሓፍ ቅዱስና እግዚአብሔር ብምንታይ እዩ ዝፍለጥ መሲልኩም? ኣምላኽ ባዕሉ እኮ እዩ ብምድግጋም እዩ ዝፍለጥ ኣምላኽ። ቁም ነገር እንድሕር ደኣ ሃልይዎ ኣምላኽ ድግምግም እዩ ዝውዕሎ ማለት እዩ። ምናልባት ሰብ ረሳዕ ስለ ዝኸውን ክኸውን ይኽእል እዩ። ኣምላኽ ግን ይደጋግሞ ማለት እዩ። መቸም ኦሪታት ኢና ሎም ይኸነንብብ ቀኒና ሓቂ ዝቕንያት እዚ ኣብዚ ኦሪታት እንታይ ኻ ትረክብ? ሓንቲ ነገር ክንደይ ግዜ ትድገም ማለት እዩ። እንታይ ኣብቲ ሞይልዋ ከሎስ ንምንታይ ትድገም ትብል ማለት እዩ። ከምኡ ከይሓልፍ ኣምላኽ ኣብ ሓንቲ ምዕራፍ ደጊሙ ደጋጊሙ ይዛረብ። ሽዑ መሊሱ ኸ 4 መጽሓፍ ዝተጻሕፈ ኸኣኒ ዘዳግም ከዓ ተባሂሉ ማለት እዩ። ድግማ ናይ ድግማ መጽሓፍ ማለት ሕጂ ሓደ ነገር ክድገም እንከሎ ቁም ነገር ስለ ዘለዎ እዩ። ጎይታ ኢየሱስ ክርስቶስ ድማ ነዚ ኣስዩ ዓሚቕ ዝኾነ ቁም ነገር ዘለዎ ሓድነትና ክሳዕ ክንደይ ክቡር ከም ዝኾነ ንዕኡ ድማ ክሳዕ ክንደይ ኣገዳሲ ከም ዝኾነ ጎይታ ኢየሱስ ክርስቶስ ተዛሪቡሎ ማለት እዩ። እምበር ከምዚ ኢልዎ ማለት እዩ። ኣብዘን ሓሳባት እዚኣተን እንድሕር ደኣ ወሲድና ቀዳማይ ሕብረት ምስ እዚ ዓይነት ሕብረት እዚ ወይ ከዓኒ እዚ ከምዚ ዓይነት ሕብረት ምክንያቱ እታ ቀዳመይቲ ሕብረት ንሕና ንሳቶም ኣባና ሓደ ምእንቲ ክኾኑ ኢሉ ጎይታ ኢየሱስ ክርስቶስ ብዛዕባ ርእሱን ብዛዕባ ኣቦን ናብ ኣቦ ይጽሊ ስለ ዘሎ ኣቦን ንሱን ዘለዎም ሕብረት እዚ ኣብታ ማሕበሩ ክድገም ይደልዮ ማለት እቲ ፓተርን እቲ ክድገም ኣምላኽ ይደልዮ። ኣምላኽን ንሕናን ከምቲ ኣቦን ወድን ጥራይ ዘይኮነ ንሕና ምስኡ ጥራይ ዘይኮነ ኸኣሲ ንሕና ኩላትና ድማ ከምኡ ዓይነት ክንከውን ከ ኣምላኽ ይደሊ ማለት እዩ። ትድሌቱ ትጸሎቱ ንሱ እዩ። ሓደ ክንከውን ጥራይ ከ ኣይኮነን ብሓድነት እንታይ ክንከውን ፍጹማን ከ። ስለዚ እቲ ኤክስፔክቴሽን ብሓድነት ኣብ ፍርቂ መንገዲ ምኻድ ኣይኮነን። እቲ ኤክስፔክቴሽን ብሓድነት ሙሉእ ምዃን እዩ። ክብርና ኣምላኽና ይኹን። እግዚአብሔር ኣምላኽ ብሓድነትና ሙሉኣት ክንከውን ይደልየና። ባድ እዚ ሕብረት እዚ ከምዚ ዓይነት ሕብረት ብኸመይ ዝርከብ ተልና ሕብረት ኣቦን ወድን እዚ ሕብረት ኣቦን ወድን ንሕና ንኣትዎ ሕብረት ማለት እዩ ብመንፈስ ቅዱስ እዩ ዝርከብ። ሐዋርያ ጳውሎስ ኣብ ቀዳማይ ቆሮንቶስ ምዕራፍ 17 እንታይ ኢሉ መሲልኩም? እቲ ምስ ጎይታ ዝለግብ ግና ምስኡ ሓደ መንፈስ ኢሉ። ሕጂ ብዛዕባ ስሉስ ኣምላኽ ክንሓስብ ከለና እግዚአብሔር ኣምላኽ ሓደ ሰለስተ ስብእና ወይ ባህሪ ሰለስተ ሓደ ባህሪ ዘለዎ ግን ሰለስተ ስብእና ስለ ዘለዎ ሰለስተ ኣካላት ስለ ዘለዎ እቲ ኣቦ ምስ ወዲ ወዲ ከዓ ምስ መንፈስ ቅዱስ ሓደ እዮም። ከምቲ ኣቦ ምስ ወዲ ንሕና ናብዚ ሕብረት እዚ መጽሓፍ ቅዱስ ከም ዝነገረና ብመንፈስ ቅዱስ ኢና ኣቲና ማለት እዩ። ስለዚ መንፈስ ቅዱስ እቲ ናብዚ ሕብረት እዚ ዘእተወና ኣካል ወይ ከዓኒ መለኮት ኣካል ናይ መለኮት እዩ። ካልእ
ኣቦን ወድን ሓደ ምዃኖም ኣብ ዝርኢና ኣለና ማለት ሓድነቶም ብምንታይ እዩ ምክንያቱ ጎይታ ኢየሱስ ክርስቶስ በዓሉ ኢሉ ስለ ዘሎ ማለት እዩ ናይ ኣቦን ናይ ወድን ሓድነት ናይ ባህሪ ሓድነት እዩ ሓቂ ናይ ባህሪ ሓድነት እዩ እንታይ ማለት እዩ ከምቲ ኣቦ ካብ ዘለዓለም ብባህሪኡ መለኮት ዝኾነ ክርስቶስ ከዓ ብባህሪኡ መለኮት እዩ መንፈስ ቅዱስ ከዓ ልክዕ ከምኡ መለኮት እዩ ምናልባት ክርስቶስ ዝብል ድሓር ዝተዋሃበት ሰብ ዝኾነ መለኮት ስለ ዝኾነት ምናልባት ካልኣይ ኣካል ናይ ስላሴ ማለት እዩ ስለዚ ኣቦን ወድን መንፈስ ቅዱስን በቲ ብባህሪኦም ወይ ከዓ ብክብሮም በቲ ህላዊኦም ማዕረ ስለ ዝኾኑ ሓደ ስለ ዝኾኑ ከምዚ ዓይነት ሓድነት ኣብነት ብምውሳድ ጎይታ ኢየሱስ ክርስቶስ እንታይ ኢሉ መሲልኩም ንሳቶም ከዓ እንታይ ክኾኑ ሓደ ክኾኑ ሕጂ እዚ ብናይ ሰብ ቋንቋ ክትርድኦ ኣሸጋሪ ስለ ዝኾነ ግን ከምኡ እዩ እቲ ከምቲ ኣቦን ኣብ ወድን ኣብ መንፈስ ቅዱስን ዘሎ ሓድነት ወይ ከዓ ሕብረት ልክዕ ከምኡ ከዓኒ ኣምላኽ ምስ ማሕበሩ እቶም ቅዱሳት ከዓ ኣብ ንሓድሕዶም ከምኡ ዓይነት ሕብረት ክህልዎም በዚ ከዓ ፍጹማት ክኾኑ እግዚኣብሔር ይደሊ this is the bigger agenda ማለት እዩ እዚ ዓበይ ኣጀንዳ እዚ ማለት ስለዚ ሓድነት ኣካል ክርስቶስ ንዓቅብ ከምዚ ንግበር ክንብል እንከለና ሲ ብዛዕባ እዚኣ ኣይኮና ንሓስብ ዘለና ማለት እዩ ብዛዕባ እታ ብኣምላኽ ካብ ጥንቲ ካብ ዘለዓለም ንሓድነት ዝተዳለወት ንሓድነት ዝተሓስበት ዝዓበየት ኣካል ክርስቶስ ማሕበር ክርስቶስ ናይ ቅዱሳን ኣኼባ ናይቶም ስሞም ኣብ መዝገብ ህይወት ዝተጻሕፉ ኣኼባ ናይቶም ብደም ክርስቶስ ዝተዓደጉ ኣኼባ ናታቶም እያ ማለት እዩ እዚኣ ከዓኒ ኣብ ኩሉ ዘመን ኩሎም ኣብ ኩሉ ስፍራ ዝነበረት ማሕበር እያ በኣር እዚ መሰረት ሓድነትና ኣብዚ ስሉስ ኣምላኽ ካብ ኮነ ቀዳማይ ንሕና ኣብ ክርስቶስ ብምምጻእ ሓድነትና ኣብ ክርስቶስ ብምዃን መጀመርታ ንሕና ናብዚ ሓድነት እዚ ንኣቱ ማለት እንታይ ማለት እዩ ከም ኣቦን ወድን ብባህሪኦም ሓደ ኮይኖም ተሰማሚዖም ኣይኮኑን ሓቂ ተሰማሚዖም እስከ ሓደ ንኹን ኢሎም ኣይኮኑን ተሰማሚዖም ብባህሪኦም ከምኡ ማለት እዩ ነዚ ዝገልጽ ቃላት ስለ ዘየለ ከመይ ጌርና ከም ንገልጾ ይፈልጥን ግን ብባህሪ ወይ ከዓ በቲ ዘለዎም ኢሰንስ ወይ ከዓ እቲ ዘለዎም ናይ መለኮት ባህሪ ናይ ኣምላኽ ባህሪ ብኡኦም ሓደ ኮይኖም ብቐሊል ቃላት ንምቕማጥ ክልተ ንኣብነት ሰለስተ ኣካላት ስለ ዝኾኑ ሰለስተ ባህርያት ስለ ዝኾኑ ሰለስተ ስብእና ስለ ዝኾኑ ሰለስተ እዮም ማለት እዩ in number they are 3 ብቁፅር ሰለስተ እዮም ከምዚ ብቁፅር ሓንቲ ይኮኑን ብቁፅር ሰለስተ እዮም ማለት ኣቦ ሓደ ሓሳብ ክሓስብ እንከሎ ሲ እዛ ሓሳብ እዚኣ ኣብ ወድላ ማለት እዩ ይነግሮ ይኮነን ኣቦ ንወድስ ከምዚ ኢሎም ተማይጦም ተመኻኺሮም ገለ ዘይኮነስ እቲ ምኽርስ ኣሎ ማለት እዩ ነዚ እኮ መለኮት ፍጥረት ክፈጥር እንከሎ ብምኽሪ ዝገብሮ ማለት እዩ እንታይ ማ ኮሚኒኬሽን ይምበር እቲ ሓሳብ ኣብኡ እዩ ዘሎ ማለት እዩ ስለዚ እዚ ዘሎ ሓሳብ ኣብ ዘሎ ሓሳብ ትነግሮ ሐዋርያ ጳውሎስ እውን ከምኡ ኢሉ ነቲ ኣብ ኣምላኽ ዘሎ ሓሳብ መንፈስ ቅዱስ በቲ ንሕና ንጽልዮ ጸሎት ከመይ ገይሩ ናይ ኣምላኽ ሓሳብ ከም ንፈልጥ ዝሕግዘና እንድሕር ኢልና እቲ ኣብ ኣምላኽ ዘሎ ሓሳብ ንሱ ይፈልጦ ስለ ዝኾነ ኣብ ሮሜ ክዛረብ እንከሎ መንፈስ ቅዱስ ኣብ ኣምላኽ ዘሎ ሓሳብ ይፈልጦ ንምንታይ ይፈልጦ ብኸመይ ዝፈልጦ ብኮሚኒኬሽን ብኣኼባ ድዩ ኣይኮነን ብባህሪኡ ከምኡ እዩ ማለት ከምዚ ዓይነት ሓድነት ኣዝዩ ዓሚቕ ባር እግዚአብሔር ጎይታ ኢየሱስ ክርስቶስ ኣብ ጸሎቱ እንታይ ዝብል ዘሎ ማለት እዩ ከምዚ ዓይነት ሓድነት ንሳቶም ከዓ ክህልዎ መቸም ሓድነት ወይ ከዓኒ ገለ ክንብል ከለና ብብዙሕ መንገዲ ንገልጾ ኢና ማለት ንኣብነት ሰብኣይን ሰበይትን ክንብል ከለና ሰብኣይ ኣቡኡ ይሓድግ ናብ ሰበይቱ ከዓ ይለግብ ሽዑ ሓደ ስጋ ድማ ይኾኑ ንብል ማለት እዩ ሓደ ስጋ ኾኑ ማለት ክልተ ስጋ ነይሮም ናብ ሓንቲ ጭፍለቁ ማለት ኣይኮነን መቸ ነናበይኖም እዮም ግን some sort of union ግን ኣብ ውሽጦ ኣብ ክልቲኦም ግን ከም ዘሎ መጽሓፍ ቅዱስ ጽቡቕ ገይሩ ዝነግረና ማለት ልክዕ ከምኡ ድማ ኣነ ንስኻትኩምን
نابزي حدنت زي كنمص انكلنا مچم ملكوت نخون كم زي مخاننا فلطي دحر حد طقس خنببه እግዚአብሔር نا ملكوت كنقير ملكوت كنكون ባህር ናይ ملكوت كنكافل ኢሉ ይኮነን እግዚአብሔር ናብዝ ሓድነት ዝፀውዕና በቲ ሓደ ወገን ኣዝዩ ክቡር ዝኾነ ፃውዒት እዩ ግን ከኣኒ ሊሚት ከኣ ዘለዎ ፃውዒት እዩ ማለት ስለዚ ጎይታ ኢየሱስ ክርስቶስ ክጽል ከሎ ከምቲ ንስኻ ኣባይ ኣነ ድማ ኣባኻ ንሳቶም ድማ ኣባይ ክብል ከሎ በየን መንገዲ ኢኻ ኣባኣትኣትዎ ናብዚ እንድሕር ኢልና እታ መንገዲ ሓንቲ እያ ማለት እዩ ንሳ ድማ ኣብ ክርስቶስ ብምዃን ኢና ንኣትዋ ሓቂ ኣብዚ ሓለፈ ከምዚ ምምሃር ኢና ኣብ ምንታይ ብምዃን ኢና ንኣትዋ ናብዚኣ ኣብ ክርስቶስ ብምዃን ከመይ ጌርካ ኢኻ ኣብ ክርስቶስ ትኸውን ወይ ከዓ ኣብ ክርስቶስ ምዃን እንታይ ማለት እዩ ሕጂ ኣብ ክርስቶስ ምዃን ማለት እቲ ስምዕ ምሰበልካዮ ዝመስለካ እንታይ ማለት እዩ ንስኻ ኣብ ክርስቶስ ተኣቱ ማለት እዩ ምሽ ሓቂ ኣብ ክርስቶስ ምዃን ተይልካስ ሓደ ነገር ኣብ ገለ ኣትዩሎ ማለት እዩ እቲ ሓቂ ንሱ እዩ ማለት እዩ ከምኢና ኮይና ግን ብኸመይ ኢና ንኸውን ተይልና ኩላትና ኪድልና ኣብ ክርስቶስ ኣቲና ሞ ሓደ ኮይና ማለት ዘይኮነስ ንክርስቶስ ከም ጎይታናን መድሓኒናን ምስ ተቐበልናዮ ኣብ መንጎ ክርስቶስን ኣብ መንጎናን ሓድነት ይፍጠር ስለዚ ሓደ ሰብ ብክርስቶስ ተኮይኑ ወይ ኣማን እንድሕር ኮይኑስ ኣብ ክርስቶስ ኮይኑሎ ማለት እዩ ብእምነት ኢና ናብኡ ኣቲና ናብዚ ሓድነት እዚ እቲ ኣብ ክርስቶስ ክንማቐሎ ንኽእል ኩሉ ነገር ክርስቶስ ዝኾኖን ዘለዎን ድማ ንማቐል ማለት እዩ ንሕና ክርስቶስ በቲ ናይ መስቀል ዕይኡ ንዓና ዝሃበና ወይ ከኣኒ ዝዓደለና ኩሉ ዓይነት ፀጋታት ንማቐል ማለት እዩ ኣብዚ ሕጂ ጥንቅቕ ክብል ንሕና መለኮት ኮይና ይብል እየ ዘለኹ እዚኣ ፅቡቅ ጌርኩም ስምዑኒ ወይ ከኣኒ ኣምላኽ ንምዃን ንኣሽቱ ኣማልኽቲ ንምዃን ኮይና ወይ ከዓ ተፀዊዕና ኣይኮንኩን ንብል ዘለኹ ክንከውን ኣይንኽእልን ኢና መፅሓፍ ቅዱስ ከዓ ከምኡ ኣይምህርኒ ማለት እዩ ሰብ እዩ ኣብ መጀመርታ ሰብ ክኸውን ተፈጢሩ ክሳዕ መወዳእታ ከዓ ሰብ ክኸውን እዩ ካብዚኣ ትልወጥ ነገር የላ ኣምላኽ ከዓ ናይ ዘለኣለም ምኽሩ ንሳ ኣይቂራንካ እዩ እንታይ ዳ እዩ ሞቲ ሓድነት እንድሕር ኢልና ግን እቲ ውህደት ኣብ መንጎ መለኮት ዘሎ ልክዕ ከምኡ ከዓ ንሕና ከምኡ ዓይነት ውህደት ክህልወና እዩ እግዚኣብሔር ጎይታ ኢየሱስ ክርስቶስ ጸሊልና በክርስቶስ ኣቢልና ከዓ ናብ ኣቦ ምእታው ኮይንልና ካብዚ ዝተላዕለ ድማ ንሕና ከዓ ኣብ ንሓድሕድና ከኣኒ እንታይ ኮይንና ማለት እዩ ሓደ ኮይንና ነዚ ሓድነት ክንገልጽ ወይ ክርዳእና ብዙሕ ከም ንሽገር ወይ ድማ ከም ንፅዕር ይፈልጥ እየ ሙሉእ ብምሉእ እውን ክርዳእና ከም ዘይክእልካ ይኣምን እየ ማለት ምክንያቱ ካብ ዕምቀቱ ዝተላዕለ እቲ እምሮና ንባዕሉ ነዚ ነገር እዚ ብምልኣት ክርድኦ ስለ ዘይክእል ማለት ግን ከምዚ ጌርና ንፍትን ማለት እዩ ኣነ ሕጂ እንታይ ገብር ኦኬ ሓደ ኮይንና ክንብል ከለና ሲ ኣነ ንኣምላኽ ወዲ እየ ኦኬ ሜሮን ንኣምላኽ ወዲ እዩ ስለዚ ክልቴና ደቁ ስለ ዝኾንና ሲ ኣሕዋት ኢና ንብል ኢና ምሽ ሓቂ እወ እዚኣ ሓንቲ መግለፂት እያ ከምዚ ጥራይ ግን ኣይኮነትን ከምዚ ኩላህና ናይ ኣምላኽ ውሉድ ስለ ዝኾንና ኩላትና ኣሕዋት ኮይንና ጥራይ ኣይኮነን እዚ ሓድነት እዚ ኣብ ቤት እኮ ኣቦኦም ሓደ ብዙሓት ውሉድ እንድሕር ኣለዮም ሓደ ከይኮኑ ይኽእሉ እዮም ማለት እዩ ብብዙሕ ነገር ሓደ ከይኮኑ ይኽእሉ እዮም ኣብቲ ውሽጦም ማለት እዩ እዚ ንሕና ምስ ከም ኣካል ክርስቶስ ምስ ክርስቶስን ምስ ስሉስ ኣምላኽን ዘለና ሓድነት ወይ ከዓ ሕብረት ግና ካብዚ ዝዘለለ እዩ ማለት እዩ ኣምላኽ ብክርስቶስ ገይሩ ናብዚ ሕብረት እዚ ምስ እተወና እቲ ንሕና ክንረኽቦ ዘለና ኩሉ ዓይነት በረኸት ኣብዚ ሕብረት እዚ ኮይንና ክንረኽቦ መጽሓፍ ቅዱስ ይነግረና ማለት እዩ ኤፌሶን ምዕራፍ 1 እዚ ብምሉእ ተዘርዚሩ ዘሎ በረኸት ማለት እዩ ሓደ ስለ ዝኾንና ድማ ኢና ሕጂ ሕድገት ሓጢኣት ረኺብና እንታይ ኢልና ንብል ዘለና ሕጂ እቲ ክርስቶስ ኮይንዎ ዘሎ ዘበለን እቲ ክርስቶስ ዝሃበና ዘበለን ብምሉኡ ናይ ምቕባል ረኺብና ማለት ስለዚ ጸጋ ተቐቢልና ምድሓን ረኺብና ጸዲቕና
ሕድገት ሓጢያት ረኺብና ሓድሽ ፍጥረት ኮይና ካብ ሞት ተሲእና ሕጂ ኣብ የማን ኣምላኽ ተቐሚጥና ኣለና እዚኦም ዝብሉ ብምልኦም ናብዚ ሓድነት እዚ ብምምፃእ ኢና ረኺብናዮም ማለት ብዓወት ናይ ጎይታና ኢየሱስ ክርስቶስ ተዳኣ ጀሚርና ንሕና ሓድነትና ምስ ክርስቶስ ኣብ መስቀል እዩ ዝጅምር ቅድሚ ኩሉ ኣብ መስቀል ሞይትና ኣብ መስቀል ምስኡ ተቐቢርና ምስ በልና ብዓወት ተጀሚርና ግን ንሕና ብክርስቶስ ስለ ዝኣመና ኣብቲ ክርስቶስ ኢየሱስ ካብ ሙታት ዝተንስኣሉ ግዜ ንሕና ተሲእና ኢና መጽሓፍ ቅዱስ ብንጹር ከምኡ እዩ ዝብል ምስ ክርስቶስ ተንሲእኩም ኢኹም እዩ ዝብለና እዚ ካበይ ዝርከብ ተይልና ኣብዚ ሓድነት እዚ ስለ ዝኣተና ኢና ኣብዚ ሓድነት እዚ ዘይኣተወ ዘበለ እዚ በረኸት እዚ ኣይምልከቶን እዩ ሕጂ ከዓ ኣብ የማኑ ምስኡ ተቐሚጥና ከዓ ኣለና ብክብሪ ከዓ ብለና ካበይ ተረኺቡ ዝተይልና ብሓድነት ኣቢልና ኢና ናብ ዝኣት ግን እግዚኣብሔር ከምዚ ስለ ዝገበረ ንዓና ከም ተቀዲመ ዝበልኮ መለኮት ድዩ ገይርና ኣይፋሉን መጽሓፍ ቅዱስ እንታይ ይብለና መሲልኩም ኣነ ኢሉ እግዚአብሔር ኣነ እግዚአብሔር ኢሉ መቸም ኣብ መጽሓፍ ቅዱስና ኣነ ኢሉ ዝጽውዕ ንርእሱ እግዚአብሔር እዩ ማለት እዩ ኣነ እግዚአብሔር ኢሉ ስመይ እዚኣ እያ እንታይ ክብረተይ ከዓ ንኻልእ ምስጋናይ እውን ንጹር ብምስልታት ኣይህብን ኢሉ ኣምላኽ ፈጺሙ ክብሩ ስለ ዝፈተወካ ክህበካ ማለት ዘበት ኣይህብን እዩ ኣምላኽ ብክብሩ ኣምላኽ ክንዲዚኣ ተኣክል ኣይማቐልኒ ማለት ወላ ሻሕ ግዜ ዘይፈትወና ፈትወና ዲ ኣምላኽ ኣይፈትወናን ፈትወና ፍቁሩ ዓሚቕ እዩ እኳ ደኣ ሞት ወዲ ኢየሱስ ክርስቶስ ከፊልልና ማለት ሞት ወዲ ኢየሱስ ክርስቶስ ከፊሉ ነዚኦም ኩሉ ዝዋጋ ተኸፊሉሎም ሲ እንታይ ኣለዎ እሞ ኣምላኽ ዘየማቕሎም ንእሽተይ መለኮት ነገር ኣይብልኒ ኣምላኽ ኣብዚኣ ዋጋ ዕዳጋ ኣምላኽ የብሉን ማለት እዩ ተቐዲመ ዝበልኮ ሰብ ናብ ምሉእ ሰብ ደኣ ክኸውን ብሕብረት ጎይታና በዚ ሓድነት ናይ ጎይታና ኢየሱስ ክርስቶስ ተጸዊዑ እምበር ሰብ ንእሽተይ ጭራም ናይ ኣምላኽ ንክህልዎ እውን ኣይተጸዋዕን ስለዚ እንታይ ኢና ንብል ዘለና ንሕና ምስ ክርስቶስ ምስ ስሉስ ኣምላኽ ብናይ ጎይታና ኢየሱስ ክርስቶስ ናይ መስቀል ስራሕ ሓደ ኮይንና ኢና እዚኦም ብምልኦም ቅዱሳን ንብሎም ዘለና ኣብ ኩሉ ስፍራ ኣብ ኩሉ ግዜ ኣብ ኩሉ እዋን ዝነበሩ ድማ በዚ ናብ ሓድነት መጽ እዚ ሓድነት እዚ ድማ ጎይታ ኢየሱስ ክርስቶስ ባዕሉ ክቡር ዋጋ ዝኸፈልሉ ሓድነት ከመይ ክቡር ዋጋ ከፊልሉ እንድሕር ኢልና ኩላና ጥፉኣት ተባረርና ኢና ነርና መጽሓፍ ቅዱስ ከምኡ ዝብለና ካብዚ ሓድነት እዚ እኮ ባራ ዲ ዝበሃል ባራ ኢና ነርና ተባሪርና ኢና ነርና ኣውትሳይደርስ ኢና ነርና ንሕና ይነበርና ንኮ ካብዚ ወፃኢ ኢና ነርና ማለት ኣምላኽ ግን ናብዚ ሓድነት እዚ ብወዱ ኢየሱስ ክርስቶስ ገይሩ ክቡር ዕድመ ስለ ዘቕረበልና ናብዚ መፂና ማለት እዩ ዕድመ ጥራይ ግን ኣይኮነን ደጋጊመ እንታይ ዝብል ዘለኹ ጎይታ ኢየሱስ ክርስቶስ ዓዲምና ጥራይ ኣይኮነን እንኮላይ እዚ ክውን ንምግባር ታዝኸበረት ህይወቱ በጃሕሊፍልና መቸም ሃገራት ብዙሕ ግዜ ተኣሽሙ ይገብራ እየን ማለት ሓንቲ ሃገር ነቲ ሓንቲ ትጎብጣ ከምዝታት ይካየድ ስለ ዝኾነ ሓራ ንኽትከውን ሓንቲ ሃገር ክቡር ዋጋ ይኽፈል እዩ ምስ ሓቂ ክቡር ዋጋ ይኽፈል ክቡር ዋጋ ምስ ተኸፍለ ናይቲ ረኺብካያ ዘለኻ ናፅነት ንበሎ ወላ ናይቲ ረኺብካያ ዘለኻ ናፅነት ክትግምቶ ከለኻ ኩሉ ሳዕ ብምንታይ ኢኻ ትግምቶ ወይ ከዓ ናቱ ኢኩቫለንት ቫልዩ ክትህቦ ከለኻ ኩሉ ሳዕ እንታይ ኢኻ ትብል እዛ ናፅነት እኮ ብክቡር ዋጋ መፅኣ ኢኻ ትብል ማለት ይገድሰካ እዩ እዚ ንሕና መፂናያ ዘለና ሓድነትን ናይ ቅዱሳን እቲ ኣካል ክርስቶስ ዝበሃል ድማ በዚ ናይ ጎይታና ኢየሱስ ክርስቶስ ክቡር ዝኾነ ከምቲ መጀመርታ ዘንበብክዎ ክርስቶስ እዛ ማሕበሩ እዚኣ ዕጣር ረኽሰት ወይ ነዚ ዝመሰለ ዘይብላ ምእንቲ ክትከውን ፍፅምቲ ንፅእቲ ቅድስቲ ምልእቲ ምእንቲ ክትከውን ኢሉ ርእሱ እዩ በጃኣ ሂቡ ህይወቱ ብምኽፋል እዩ ኣምፂዋ ዓዲግዋ ልክዕ ከምቲ ናብ ዕዳጋ ኸይዱ ዝጠፍአት ነገር ዝመልስ ሰብ ማለት እዩ ዋጋ ከፊሉ እቲ ዋጋ እቲ ድማ ህይወቱ ብምኽፋል ሞት ብምማት መቕፃዕቲ ብምቕባል ሕፍረት ኩሉ ዓይነት ውርደት ብምቕባል ኣብ ህይወቱ ማለት እዩ ልዕሊ ኩሉ ከዓኒ ሞት ብምማት ጎይታ ኢየሱስ ክርስቶስ ነዚ ሓድነት እዚኣ ኣምፂዋ ባርክሎም ቅዱሳን ሓድነት ክበሃል ከሎ ናይ ጎይታና ኢየሱስ ክርስቶስ ብናይ ጎይታና ኢየሱስ ክርስቶስ ክቡር ህይወት ዝተኸፍሉ ዝተዓደጉ ዝመፁ ከም ዝኾኑ
إذا أصبقنا خنجنزبو يخلينا إيمان كابز ثلاث تردد ما ثم قداموت حواريات تاجرهم ناب تقدميتي كاب قويتا يسوس كريستوس إذا عينت هو تزي سلز تخفل لهم إذا عينت كبر مسوات سلز كم استخفل لهم سلز ردو إذا صلوا تزدما أباتاتهم عيوخ أمالتي تقدميتي ما حبر ندحر دارينا إثنين مجمر تاقع زقة بحدنة يا جميراتهم تقدميتي ما حبر أب كريستوس زلوا حدنة تمس أملاخ زلوا حدنة صبوا جرا تجنزي واس لازم نبرت نزح حدنة زدماني كبر واقع سلته بو أسبقات صبوا جرا ويكاتهم مس أزنورو حوارات سلزخونو تقدميت محبر صبوا زخونه نايزي مانيفستيشن عليه ويك صبوا جرا جليس أتونس صبوا جرا أرياتو تحدنة انتاي كم زمس مثل تقدميتي حوارات بيت كريستيان أو قرات معرف إسران كل سوري معرف كلته ننببو إيمانتي طيب المسيلو بتمرت حوارياتن بحبرتن بمقراس جيران بصلوتن صنيعهم نبرو مسبلس أف كل نفس فرحات كونه بزح تأمرات تمرتن تما بحوارات تجبره توم زأمنوا كلاتهم كأب حنسا نبرو زلهم زبلهم برك نبره مريتهم من تريتهم من يشوتون كلهم كأككم زدلهم يمقلوهم نبرو أبت صباح بحبرت أبيت مقدس كيك قارص صنيعهم يكوبوا نبرو أبايت جيران قارصوا بحقوسهم بجروا لبنا أملاخ نامسجونوا بحنسا كوينهم يبولعوا نبر بحنسا نبر صنيعهم نبر بحنسا نبر صنيعهم نبر زبل أبز تدقاقي من رغبهم مالي إزي وتصيت نايم من تايلنا نايتي قويت يسوع كريستوس زخفولو نحدنة واقعي مال سلز تسامعهم بتخالنا متن فلياتنا صبيبنا تماخيرنا حدو خينا خنكيدا لنا لهم تسبابيهم ما يكونون كم زخينهم هاريات حدا زقبرهم أو لوكاس كتصعفوا خلو كدبو خلو انتايلو بمنتهي مصنيعهم نيروم يلوم بتمرتي هاري حج نحنا نابغويتا قدم ممصانا بزح تمرتات نيرناي اوكي مروز عالم زيا وي مروق العنت زبلو مصحف قدس مالتي نايز عالم زيا بزح نجر تماهرنا مصينا هنا نعناسي حقي نبلو مالتي حزنا از مصانا كل حقتات تمرت حواريات مسرخبه بتمرت حواريات مستي تخ يزبل قبات وصيل كان دحر نيركا تمرت حواريات اقنع عبيل تخبلك حجي تمرت حواريات حده نابز حدنت زي نابز حدنت فصومان كنكون زحجزنا ايو مالت اذا تمرت اذا ابينا نرخبوت يلا حجي حواريات باكال يلون دي مهارونا حليفنا دي نغورونا زبال يلن تمرت حواريات ابي زلو اب قدوس قال يزل ስለዚህ ሁላትና ናብ ቃል አምላክ ክንመጽእ እንከለና እንደጋ አገልጠሚና መቸም ዝቋራረጸና ማለት መቸም ጋገልጠሚ የነበረኒ አነ ጽብቀ የነበረ ገለይሉ ዝዛረብ ሰብ ድሕር ሃልዩ ጥዕና ይብሉን የዝብሉ አነ ማዓ ወርሕ ጅማዓት ገልጠልጥም አለና ሽንኮ ያቀደም ቃል እግዚአብሔር ግን يقنعنا ማለት نزينا كو قال أملاك ننببه قال أملاك ننبب كنا كو طعيات كنكو أنا طعيك هوني قال أملاك زنبب دي حنا إنا كنت طعيات كنكو تاي مالتيو نبتينا أملاك حسب بملأت من أنت خنقاتهم ونعو تأزيزنا خنبر مالتي تعنا مالتكم سلازي إذا قداميك محبر تاخوينا تعيتي نيران عند حريلنا بناي هاوريات تمرتي نسخاء بناي قويتنا يسوس كريستوس تمرتي تتحيزا سلازنا برد مالي سلازنا لازم تقول تاسألي صلت حج إنهم ملسو أبزق قداميت محبر تقول تاس خفولو واقع نو حجي أبزق قداميت محبر ينسبار صلت حبيرهم كا موراس كا أنجرا يقبرون يوم مشام جراهم قرص كلنا كم محبرنا أبنة أور حنس أنجراهم قرص كلنا درار قويتا مالتندي غير هنقرصن كلنا
تاينا نقبر نزا حدنت زينا بورتري نقبر نزارب مالتي نحنا خلنا بزحاتنا هنا نبل بزحاتنا جن تاينا حدث كاينا حاضر إزي بتجاهم تماخيرنا أقلت إلا نمس أيكونه كويني already كويني كهون كا قويتا يسوس كريستوس كبر زخنة واقع كفيل سلازي فتينا تسألينا مالتي أبزي أبو تازي أترايزي كونه بزا سفرازي أترايزي كونه بزا ختمازي أترايزي كونه بزا النبر الله زلنا هاجر أترايزي كونه أبز قرم عدو خمان كي ترفع أب كل السفرة أبز حدنت زي أزعتو كهل إذا عليتهم كهل إذا قانقهم كهل فليات زخنو سبات مالتي أبزي أتواتي زا محبر زي أنت كم تمثل كم زناي لومي ناي إرتراوان بيت كريستيان ناي تشايناوان بيت كريستيان ناي هنداوان بيت كريستيان قالت بهالي بالله أنت تام حبرتي إزي زقبرنا مغنيات الله حتياتي يكون كن زبر زلوا هم مقبر تام حبرتي أكنكم يبلان كبزول عليتن قان حزبن أبالات زلوا بمن كأتعديقا أبرأيها نزينا قلنا مالي بخبر دمنا يقول تاني يسوس كريستوس تحاريد كاس يا خمان يلو تحاريد كاس قوي تاني يسوس كريستوس تحاريدو يوتو واقع خفيليو نزيهم كم زي أمسلو عليتاتن حزبتاتن قانقواتاتن نبزا محبر زي أمتي بزي مقراسن غيرا زقرس كأكو نايتي أب كدم خلتش عمت أمسكال زتقرسه سجا قويتها يسوع كريستوس مثالي ويك أسي زر إندينا نبي الحق ما قويتها يسوع كريستوس زتقرس له حبرتكم قويتها يسوع كريستوس زتقرس له حبرت سلزي حبرتك جبرو خلو أتو جنتين يرو حسابهم حدا زربهم حدا رأيهم حدا كل انتنهم حدا مالي انت سلازريو نتعبي سئل سلازريو مالي نتناي شعو نتناي حج زي كونتي نتعبي سئل سلازريو انا زلخو اخيبا ناي قدوسان كريستوس بمؤمن زاتخو كانت هونه مستيرون عمقتون لكع كمتي ابسلوس املاح زلو حبرتيو بغويتانا يسوع كريستوسن بناي منفس قدوس عيون ناتو اسل زخونه أبز حبرت زي ويكا تركوب نايز حبرت زي خرد أنا أتصبيو يقدس سلسي لو محواتي كابتي كن مهارو زقننا زتفلي حساب يكون كن ززارب زلخو قرب كن عمقتو عبيتو دقيمنا خاخن حسبلو سلز دلخو إيه مال مشام حدا جزء حدا نجر ترجعيمو خنجره كان كله أزيخ أخا تقلب زلك حق هارا بيتروس كأخوم إلو له مالتي على هذا زم سبختي نجارات كدقاقة من كله بيتروس مسألاني عنا مالتي ولا نحن سبكت كدقاقة من كلنا نبيتروس نفوتوينا نمتى مسيلكم ثم هذا تفلتوا كاتونكم سنة تفلتوا أب تقولوا حسابكم أنت تخبروكم إيه كان كحكم إيه لازم تقولوا حسابكم كان نقحوا إن نزارب زلنا مال وحفتي بيالرت جبتشم زعباز أزينات أنقاط نقحات وقانا غفل مستوعالتي كنكون يوم لحظة بطرس كم زيلو مودعتو خا يلو زي حجي توم قدسان فاحلهم تبتينهم سلازنبرو ملخت تصحفوا لهم كله كلاتكم حدا ز حسابهم تدناقصوا حونت تفكروا لوحات تحوتات كنوا قدام بطرس 3 قصر 8 تايلو كلاتكم حدا ز حسابهم تدناقصوا حياونت تفكروا لوحات تحوتات كنوا يسوع كريستوس تصلوا تصليكم سلا زقدس يلوكم يا قديمه مال حدا نجر نحد زي كوينو
ንኽኸውን ናብኡ ኢና ክንመልሶ ዘለና ማለት ብዛዕባ ሓድነት ኣካል ክርስቶስ ክንዛረብ እንከለና ንሕና ባዕልና ነቲ ሓድነት ኣካል ክርስቶስ ከፍርስ ዝኽእል ብዙሕ ነገራት ንገብር ስለ ዝኾነ እዩ ማለት ወይ ከዓ ከፍርስ እኳ ዘይኮነሲ ነቲ ቢዩቲ ናይቲ ሓድነት ዘይገልጽ ነገር ማለት መልክዕ ጽባቐ ናይቲ ሓድነት ዘይገልጽ ጴጥሮስ ሕጂ እዚ ዘቐምጦ ዘሎ ትእዛዝ እዩ ስለዚ ቀዲመ እንታይ ኢለ ኣለኹ ሓድነትና እዚ ይመስል ክርስቶስ ብኽቡር ደም ናይ ኢየሱስ ክርስቶስ ከዓ ተዓዲጉ ግና ንሕና ከዓኒ ጥንቁቃት ክንኮነሉ ዘለና ኻል ስለዚ ሓድነት ናይ ማሕበር ክርስቶስ ምሕላው ኦፕሽን ኣይኮነን ትእዛዝ እዩ ሕጂ ንጎይታና ኢየሱስ ክርስቶስ ክንስዕቦ ወሲንና ኢና ኢልና ምስ ጀመርና ኣብ ቃል ኣምላኽ ዝተዘርበ ዘበለ ብምሉኡ እነንብቦ ትእዛዝ ዝኾነ ነገር ክንእዘዞ ሓላፍነትና እዩ ቃል ኣምላኽ ከነንብብ ከለና ተሰጊርካ ነነጢርካ ኣይንበብን እዩ ተንብባ እንድሕር ነጊራትካ ተቃል ምእዛዝ እያ ኦኬ ኩላትኩም ሓደ ሓሳቦም ሓደ ዝሓሳቦም ኩኑ ኢልና ትእዛዝ እዚ ብቻኹም እንዶ ገለ ዝበሃሉ ኣይኮነን እዚ it's an order ሓደ ኩኑ እዩ ዝብል ዘሎ ሓሳቦም ሓደ ኩኑ ሓሳቦም ከመይና ሓደ ንኸውን ዓንቶይ ነጊረኩም እየ ማለት ኣብ ካልእ ሃሰብሰብ ምባል የድልየናን ኩላትና ሓሳብና ከም ቃል ኣምላኽ እንድሕር ኮይኑ ሓሳብና ኣብኡ ክራኸብ እዩ ማለት ኩላትና ነቲ ዘሸግረና ነቲ ካብ ሓሳብ ኣምላኽ ከውፃእና ዝኽእል ነገር ብጸሎት ናብ ኣምላኽ ከነቕርቦን ከለና ኣምላኽ ከዓ ጸሎትና ይሰምዓና ማለት እግረ መንገዲ ሓደ ሕቶ ክሓተኩም ሓደ ሰብሲ ምሕሳው እንድሕር ኣሸጊርዎ ምሕሳው ማለት ምትላል ንበሎ ምሕሳው ዋትኤቨር ዝኾነ ዓይነት ሓጢኣት ማለት እንድሕር ኣሸጊርዎ ሓደ ክርስቲያን እንታይ ክገብር ዝባ ዘለዎ ቅድሚ ኩሉ ምሕሳውና ኣይናተይን እዩ ኣይንብረተይን እዩ ምሽ ሓቂ ንክርስቶስ ከምዚ ገይርኩም እንታይ ገበርኩሞን እዩ ዝብለና ጳውሎስ ኣይተምሃርኩሞን ብምሕሳው ኣይኮናን ንፈልጦ ማለት ስለዚ ምሕሳው እንድሕር ኣሸጊርዎ ሓደ ሰብ ስታይ ይባህ ክገብር ዘሎ ሕሱ ከምዘይብሉ ይፈልጥ ስለዚ ነዚ እንታይ የድልዮ ጸጋ ኣምላኽ የድልዮ ሓቂ ጸጋ ኣምላኽ ስለ ዘድልየና ኢና ንጽሊ ማለት ሕጂ ሓደ ሕቶ ክሓተኩም ሓደ ነገር እንድሕር ከም ኣሸጊርናሲ ኣብ ቅድሚ ኣምላኽ በቃ እግዚአብሔር ነዚ ነገር እለየለይ ኣልግሰለይ ኣይደልዮኒ ኢልና ንጽሊ ዶ عدين نقبر هالنا زيادة مفتوحة مال خالي سب كل طفلنا يكلني خالي أملاخ تراي تسقى خبر الناس غير نتزغب دنا أملاخ تراي كرح قل الناس غير ثلاثة إزازي إزول زلوا حدا مخان حدا حساب محساب إزازي حدا نتقبل شو زغلو نجارات جن أما صحاف قدسنا بزحت تقيسوا ماله قال خواتهم كبلي أما صحاف قدسنا فتينا تسألينا أملاخ كبروا يا مجمرتات قدسوا زي أنا حزة أملاخ مجمرتا قد مخلو زقدسوا كبروا سب قال أي درجة أملاخ مسكبروا سلا زي سامع معلي نسب أفكيرونا مدحنا متي ومبر مسكبر زي سامع على تزغون ولا سبت زيد حنا أملاخ قدم كبري جن كافت زحقس كافت دس بلسي كبرنا أملاخ زي سباتنا مدحنا ممساي مالي سباتنا بهوت نخموسي مالي أنت إنفاسايس قبري زارب زلو أملاخ مجمرتا كبري زوجد سوا لذي قدامي كنا حاسب كلنا بزعبة حفرت كنا حاسب كلنا عن تويلة مالتي أبزي حفرت أتينا سلزلنا دروكو أتينا هنا جن كمتي زعته وسب كمتي زتردو أسب دو علنا يتحطوا مالتي أتينا سلزلنا أبزي حفرت زي قدامي لعلو كله إذا زخبرنا قويتا كبيرو دو يتحطوا مالتي لذي كبر كريستوس يمجمرتا مالتي معبر أملاخ قدامي حسابا كريستوس كبيرو دو أملاخ كبيرو دو يخون زلوا أب حدنت مس مسأخة متشم بزح عندي خاتخون بزحات سنزخون كشعو
ክብር ሎ ማለት እዩ ሓደ ካብቲ ሓደ ክብር ደሊ ወይ ከዓ ሓደ ካብቲ ሓደ ካብ ንርእሱ ኣብ ልጹ ክኣኽሪ ኣይደሊ ማለት ወይ ከዓ ልዕሊ ዝኾነ ሰብ ዝኾነ ኮይኑ ክስምዖ ይኽእል እዩ ማለት እዚ ኩሉ ግን ምስቲ ናይ ሓድነት ናይ ማሕበሩ ዘይከይድ ወይ ከዓ ብሓደ መስመር ዘይኮነ ነገራት እዚ ቀዳማይ ክብሪ ክርስቶስ ዘለዎ ክብሪ ኣምላኽ ዘለዎ ኣተሓሳስባ ዶ ኣለና እዚ እንተዘይ ኮይኑ ሓድነት ኣካል ክርስቶስ ዘይምጥን ወይ ከዓኒ ምስ ናይ ሓድነት ናይ ኣካል ክርስቶስ ዘይከይድ እዩ ማለት እዩ ጳውሎስ ኣብ ሮሜ ከምዚ ኢሉ ንሓድሕድኩም ሓንቲ ሓሳብ ሕሰቡ እዚ ኣፕሊኬሽን እዩ ኢኹም ሓደ ኢኹም ስለዚ ውፅኢት ናቱ ተግባራዊ ህይወት ናቱ ሓደ ሓሳብ ሕሰቡ ስለዚ ንሓድሕድኩም ሓንቲ ሓሳብ ሕሰቡ ምስቶም ትሑታት ትሕት በሉ እምበር ኣብቲ ልዕል ዝበለ ነገር ሓሳብኩም ኣይተውድቁ ጠቢባን ኢና ኢልኩም ብርእስኹም ኣይትሕሰቡ ትፈልጡ ዲኹም መብዛሕትኡ ግዜ ናይቲ ክርስቶስ ዋጋ ዝኸፈለሉ ዝኸበረ ሓድነት ክርስቶስ ዝፈታተን ሓደ እንታይ እዩ ኣነ እየ ጥበበኛ እየ ኣነሲ ገለ እየ ዝብል ማለት እዩ ገለ እየ ነእትወሉ ንሕና በዓልና ኣነ ገሊኡ ጥበበኛ እየ ክብል ይኽእል ገሊኡ ለባም እየ ክብል ይኽእል ገሊኡ ፈላጥ እየ ክብል ይኽእል ገሊኡ ሃብታም እየ ክብል ይኽእል ገሊኡ ፅሩይ ዓሌት እየ ክብል ይኽእል ኩሉ ኣነ ገለ እየ ዝብል ድሕር ኣትይዎ ተባላሽ ነቲ መልክዕ ናይቲ ሓድነት ኣይገልፅን እዩ ማለት እዩ ኣብቲ ናይ ሓድነት መስርሕ ጎይታ ኢየሱስ ክርስቶስ ዝኸፈሎ ዋጋ ንሕና ኩላትና እንታይ ኢና እዩ ዝብል ሓደ ተፈላለየ ኢና ተፈላለየ ተኣሽሙለና ማለት እዩ ባህርያት ክህልወና ይኽእል ተፈላለየ ነገር ክህልወና ይኽእል ተፈላለየ ንናትና መልክዕ ክህልወና ይኽእል እዚ ዳይቨርሲቲ ንብሎ ማለት ግን ሓደ እዚ ኣካላትና እኮ መምህር እዩ ሓቂ ኣብ ተፈላለየ ኣካላት እኮ እዩ ዘሎ ኣብዚ ስጋ እዚ ተፈላለየ ስራሕ ኣለዎ ተፈላለየ ድማኒ ኣገልግሎት ኣለዎ ግን ሲስተም እዩ ሲስተም እኮ ባይ ዴፊኒሽን ተፈላለየ ኣካላት ተፈላለየ ስራሕ ዘለዎም ግን ሓደ ዕላማ ማለት እዩ እዚኦም ኣካላትና ብምሎም ሓንቲ ዕላምኦም ማለት እዩ ስለዚ ትዕቢት ኣንነት ክብሪ ርእስኻ ምድላይ ክብሪ ክርስቶስ ዘይምድላይ እዚኣቶም ኩሎም ናይ ሓድነት ኣካል ክርስቶስ ሓደ ግዜ በቃ ሰንተር ኦፍ ኣቴንሽን ከምዚ ዓለም ብምልእታስ ኣባኻ ትዘውር ዘላ ፀሓይ ይመስለካ ማለት እዩ ንስኻ ንርእስኻ ከምኡ ጌርካ ትገልፃ ማለት እዩ ፀሓይ ኩለን ፕላኔታት ደድሕሪኣ ኣብ ዙርያ ዞርያ እየ አንፎርቹኔትሊ ኣምላኽ ከምኡ ክኸውን ተደልዩ ኩሉ ኣብ ዙርያ ኢየሱስ ክርስቶስ ዝዘውር ክኸውን ዳ እዩ ዝደልዮ እምበር ኣብ ዙርያ እከለን ኣብ ዙርያ እከሊትን ኣምላኽ ክዘውር ጣጡ ይኮነ ከምኡ ሓሳብ ተሊና ንጉሓፎ መፅሓፍ ቅዱስ ከምኡ እዩ ዝብል ትእዛዝ ከዓ እዚ ኦፕሽን ኣይኮነን ተደሊኹም ባ ተትገድፎስ ፅቡቕ ይኮንኩን ዝብለኩም ዘለኹም ገደፎ ኣነ ገለ እየ እንድሕር ኢልካ ጥበበኛ ኢልካ እንድሕር ሓሲብካ هو تفتفላለየ ድሕረ ባይታት ተተፈላለየ achievements ክልወና ይኽእል ተተፈላለየ ዓወታት ክልወና ይኽእል let's celebrate ኩሉ ማለት ኣነ ዘይብለይ ዓወት ንዓኹም ተልያ ኣይ celebrate yours ማለት ስኻትኩም ዘላትኩም ካን ዓይዘልናተይ ከኣስኹም ኣኽብርዋ ማለት እዚ ፅቡቕ እዩ ማለት እዛ ኢድ እኮ ዓይኒ ዘይትሰርሓ እያ ትሰርሕ ማለት ስለዚ ሓድነትና ኣብ ዙርያ ሓደ ሰብ ወይ ከዓ ርእስኻ በቸም ብዙሕ ግዜ ሰብ ከምኡ ዝሓስብ ማለት እዩ ኣነ እየ ዝበለፅኩ ኢልካ ትሓስብ ማለት ብኣፍካ ኮይ ትብሎኒ ኢኻ ማለት እዩ እዚ ካብ ዘመናት ምሳና ዝነብር እዩ ማለት እዩ እሞ ትእዛዝ ስለ ዝኾነ ከምዚ ዓይነት ሓሳብ እንድሕር ሃሊና ሃዋርያዊ ትእዛዝ ናይ ጎይታ ትእዛዝ እንታይ ዝብል ዘሎ ሓደ ሓሳብ ጥራይ ዘይኮነ ምስቶም ትሑታት ትሕት በሉ እምበር ኣብ ልዕል ዝበለ ነገር ሓሳብኩም ኣይተውዱ ዝኾነ ዓይ ምጥነንን እዩ ገለ ትብል ማለት እዩ ከምኡ ዝበሃል ቋንቋ የለን ኣብቲ ኣካል ክርስቶስ ኣይ ምጥነንን እንተልካ ንሓጢኣት ጥራይ እዩ ማለት እዩ ነቲ ሓጢኣታዊ ህይወት ማለት እዩ
ጥራይ ማለት ጠቢባን ኢና ኢልኩም ብርእስኩም ኣይትሕሰቡ ሕጂ ሰብ ክዛረብ ከለኩ ኣነ እኮ ጠቢብ ስለ ዝኾንኩ ስኻ ግን ጠቢብ ስለ ዘይተማሃርካሲ ገለ እኮ ኣይትብልን ኢኻ እኮ ስኻ ኢኻ ብውሽጥኻስ ከምኡ ኮንካ ትንፋሕ ማለት እዩ ነቲ ሰብ ከዓ ከምኡ መልእኽታት ኢኻ ሳይን ኢኻ ትሰደሉ እምበር ፊት ንፊት ከምዚ ኤክስፕሊሲት ቶክ የለን ማለት እዩ እዚ ዝበሃል የለን ትባህርና ከምኡ ስለ ዝኾነ እዚኣ ሓንቲ ከም ጥበብ ኣትያ እምበር ኩሉ ዓይነት ኣነ እዚኣ እየ ንብላ ሓደ ግዜ ወላ ኣብ መንፈሳዊ ኣገልግሎትና ማለት ኣብ መንፈሳዊ ኣገልግሎትና ኣብቲ መንፈሳዊ እየ ዝብል ዘለኹ ኣብቲ መንፈሳዊ ኣገልግሎትና ከምኡ ዓይነት ነገር ይስምዓና ማለት ንሕና በቃ ተዘየለናስ በቃ ዛ ተኣሽሙ ክትፅልምት እያ ዓይነት ይስምዓና ማለት እዚ ከዓ እንታይ መሲልኩም ንኩላትና ክመፀና ዝኽእል ፈተና እዩ ባይዞ ገለ ሰባት ውሕዳት ሰባት እዮም ከምኡ ትገብሩ ኣይኩም ዘለኹ ሃቭ ቴምፕቴሽን ኣነ ነግረኩም ኣለኹ ሃቭ ቴምፕቴሽን ከምኡ ዓይነት ፈተና ኣለኒ ግን ኩሉ ሰዓት ይቃለሶ ይስዕሮ ይፍንፍኖ ይርሕቆ ከዓ ነፍሲ ወከፍና ከምኡ ዓይነት ፈተና ክህልወና ይኽእል እዩ ማለት ሰይጣን ከምኡ ስለ ዝፍትን ኦኬ ስለዚ ንሕና ከም ክርስቲያናት እዚ ኢጎ ዝበሃል ኣምላኽ ካብ ዘፍጥረት ክሳዕ ራእየ ዮሃንስ ሓንቲ ሓደ ሰብ ጥራይ ወይ ከዓ ሓደ ኣካል ጥራዩ ገኒኑ ከቢሩ ግሎው ገይሩ በሪሁ ደሚቑ ክሪኦ ዝደሊ እሱ ከዓ የሱስ ክርስቶስ ጥራይ ካብ ዘፍጥረት ዮሃንስ ብዛዕባ የሱስ ካብ ዘፍጥረት ዮሃንስ ካብ ዘፍጥረት ጀሚርካ ክሳብ ራእየ ዮሃንስ ኩሉ ብዛዕባ መን ዝዛረብ ንሱ ኢሉ ርእስኻ ክጭፍልቕ ክብል ከለኮ ካብ ቅድም ኣምላኽ ስብከት ብዛዕባ የሱስ ዘረባ ብዛዕባ የሱስ ተተዛረብካ የሱስ ወንጌል ተሰበኽካ የሱስ ኩሉ ነገርሲ የሱስ ሞይተ ተልካ ምስኡ ምስ የሱስ ተስኤ ተልካ ምስኡ ምስ የሱስ ተቐቢረ ተልካ ምስኡ ምስ የሱስ ክመጽኡ ተልካ ንሱ የሱስ ኣብ ሰማይ ነጊሱሎ ተልካ ንሱ የሱስ ኣብ የማኑ ተቐሚጡሎ ተልካ ንሱ የሱስ ክብሪ ግሎሪ ኩሉ ዓይነት ክብሪ ኣብ የሱስ ጥራይ ክጥቕለል ዝደልዮ ካልእ ክብሪ ኣምላኽ ኣይደልዮን እዩ ጎሓፍ ጥራይ ክኣቱ ዘለዎ ኣባይ ኣሎ ኣምላኽ ኣይደልዮን እዩ ብዛዕባ ኣምላኽ ክዛረብ ዘመኑ ክውዳእ ኣይደልዮን እዩ እግዚኣብሔር ኣም ናቲንግ ንሕና ድርብያት ፍፉናት ሓንቲ ዘይብልና ሰባት ኢና ኣሕዋተይ ንሓቂ ክልምነኩም ንቤተ ክርስቲያን ኣዝዩ ዘሸግራ ዘሎ እዚ ኣነ እየ ዝብል እዩ ኩሉ ዓይነት ኣነ ኣለና ኣነ የብለይን ዝብል ተልዩ ሓሳብ እዩ ብዚኣ ክነግረኩም ሎ መዓንቲ ነናህና ኣነ ኣለና ኩሉ ነናህና ኣነ ኣምላኽ ኣይደልዩ ክሰማዓካ ኣይደልን እዩ ሓደ ግዜ እኮ ወላት ወንጌል ክንምስክር ከለና ከምኡ ስለተመላእና ማለት እዩ ይተሓዝለይ ወንጌል ክንምስክር ከለና ብዛዕባና ኢና ንዛረብ ብዛዕባና ኢና ንዛረብ ግዲ ዝበዝሐ 20 ደቂቃ ወንጌል ተመስክር ካሉ ሓደ ሰብሲ ወየሱስ ዝበሃል ሰሚዕካ ኣሰንቲ ካያዶ ከብስሩ እዚ ወንጌል እኮ ሎሚ ዝስበኽ ዘሎ ወንጌል እኮ ይኮነን ከምዚ ነይረ ከምዚ ኮይነ ከምዚ ነይረ ከምዚ ክገብረልካ ዋ ኣንታ ከምኡ ይኮነ እቲ ወንጌል ትስዕቦ መስቀል ትስከም ትኸይድ ትውዳእ ክጅንነካ ከምዚ ሓልካ ከኽብረካ ኣይኮነን ኣምላኽ ፀዊዑካ መስቀል ከሰክበካ መስቀል ተሰኪብካ ያ ህይወት ናትካ ሓዲካ ናትካ ገዲፍካ ናትካ ደርቢኻ ያ ህይወት እታ መስቀል እዛ ብዚኣ ትቃዕ መስቀል ኣይኮነትን እታ መስቀል ካብዚኣ ትስከም መስቀል እያ ናትካ ሓዲካ ትፈትዎ ሓዲካ ጠንጢንካ ያ ህይወት እዚኣ እንድሕር ጌርካ ተሓካል ክርስቶስ ቢዩቲፋይ ኮይና ፀቢቓ መልክዓ ኢኻ ትረኽባ ኩሉ ሰዓት ስለዚ ኣሕዋተይ ሃው ኢዝ ኣወር ኢንፑት ኣብዛ ኣካል ክርስቶስ በቲ ኣነ ገለ እየ እንድሕር ተመሊኡሎ ንጉሓፍ ኢለኩም እየ ክርስቶስ ጥራይ ክኸብር እዩ ዝደሊ ኣምላኽ የሱስ ተፀዊዕካሉ ከምዚ ንዝምሮ ማለት እኳ እዩ የሱስ ተፀዊዕካሉ ዕላማ ክርስቶስ ክኸብር ኣነ እንታይ ድየ ናተይ እንታይ ድዩ ክትብል ዋ ክትብል ካልኣይ
ኣብዚ ጸሎት እዚ ኸማን ከይከድኩ ከለኹ ማለት እዩ ኣብዚ ናይ ዮሃንስ ጸሎት ሲ ኣምላኽ ሓደ ጎይታ ኢየሱስ ክርስቶስ ሓደ ጸሎት ጸልዩ እንታይ ኢሉ መሲሉኩም ዓለም ንስኻ ከም ዝለኣኽካኒ ምእንቲ ክትኣምን ሲ ኢሉ ወኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ክኾኑ ልምና ኣለኹ ሕጂ ረኣይዎ ሓደ ክኾኑ ልምና ኣለኹ ኢሉ ንምንታይ ተተባሂሉ ሲ ዓለም ንስኻ ከም ዝለኣኽካኒ ምእንቲ ክትኣምን ሲ ብሓድነትና ንሰብኽ ኢና ማለት እዩ ብሓድነትና ንዓለም ንነግራ ኢና ማለት እዩ ሽዑ እያ ተኣምን ዓለም ማለት ኣብቲ መጽሓፍ ሐዋርያ ዮሐንስ ኣብ ዝጸሓፎ እንታይ ይብል መሲልኩም ካል ነናሓድሕድኩም ፍቕሪ እንተላትኩም ሲ በዚ ደቀ መዛሙርተይ ምዃንኩም ኩሉ ክፈልጥ ይብል ማለት ስለዚ እቲ ሓደ ናይ ሓድነት ምልክት ትፍቕሪ እንድዩ በዚ እምበኣር ኣምላኽ እኮ ዝኸብር ሰብ ኩሉ እኮ ፍቕርና ተመሲጡ ገለ እንድሕር ኢልና እኮ at the end of the day እዛ ኣምላኽ ክንደይ ዘገርም እዩ ክንደይ ከደስ ዝብለካ እዩ ምፃዮ ኣምልኮ ይመፀካ ትብል ማለት እዩ ስለዚ ህይወትና ተተዋሂባና ዘላ ሓፃር ዕድመ ናይ ስብከት ዕድመ እያ ንኹላትና ማለት እዚኣ ኸ ክነርኢ እዚኣ ክንሰብኽ እዚኣ ክንገልፅ እዚኣ ክነብርህ እዚኣ ክነድምቕካ እግዚኣብሔር ይደልየና ካልኣይ ኣነ ገለ ኢልና ኢና ቀዳማይ ካልኣይ ድማ ንሰባት ከዓኒ ብዘለዎም መንነት ወይ ከዓ ድሕረ ባይታ ከዓ ምርኣይ ከዓ ወይ ከዓ ባክግራውንድ ክንብሎ ንኽእል ኢና እዚ ካብቲ ቀዳመይቲ ማሕበር እዩ መቸም ተጀሚሩ እንታይ እዩ እዚ ሰብ ብባህሪኡ ብሓጢኣት ዝወደቐ ስለ ዝኾነ እቲ ክነብር እንከሎ ድማ ናይዚ ሓጢኣት ነዚ ናይ ሓጢኣት ባህሪ ከንፀባርቆ ይኽእል እዩ ማለት ሕጂ ንሰብሲ ከም ምንታይ ኢኻ ክትሪኦ ዘለካ ኣብዚ ኣካል እዚ ምስ ኣተኻስ ኣብቲ ሓደ ጫፍ ዘሎ ካበይ ምፃእ ብዘይገድስ እንታይ ኣለዎ ብዘይገድስ ከም ምንታይ ኢኻ ክትሪኦ ዘለካ ማለት እዩ ብመንገዲ ክርስቶስ ጥራይ ኢኻ ክትሪኦ ዘለካ እቲ ኣብዚ ዕንቅፋት ክኸውን ዝኽእል ኣብ ሓድነት ኣካል ክርስቶስ ሓሊና ዓቂብና ከምቲ ክርስቶስ ዝደልዮን ከምቲ ጸሎት ጎይታና ኢየሱስ ክርስቶስን ከይንኸውን ዝኽልክለና ካልእ ግን እንታይ መሲልኩም ንሰብ ከም ሰብ ምርኣይ ማለት ኣሕዛብ ኣብ ብሉይ ኪዳን ካብ ኣምላኽ ርሑቓት እዮም ብዘይ ኣምላኽ እዮም ነይሮም ከምቲ መፅሓፍ ቅዱስ ዝብሎ ማለት ሽዑ ወንጌል ምስ መፀ ልክዕ ከም ኣቐፂሎም ሃዋርያት ማለት እዩ ከቢዳቶም ኩላህና ንፈልጣ ኢና ማለት እዩ እዚኦም ኣሕዛብ እንዲዮም ኢሎም ጴጥሮስ ንባዕሉ ዝኩሉ ራእዩ ተነጊሩ ኣንታ ስማዕ ኣነ ካብ ዘለኣለም ሓሳበይ ከምቲ ነብርሃም ዝነገርኮ ዓሌታት ኩላ ምድሪ ስለ ዝብል ኣብ ኣይሁድ ጥራይ ኮነን ኣምላኽ ይነሩ ኢሉ ኣውፂኡ ዘይነፅህ እንስሳ ኣነ በሊዐ ይፈልጥ ደ ገለ ኢልዎ ማለት መቸም ኣምላኽ እሚንዎ ሰቢኽዎ ከይዱ ኣምላኽ ድማ ኣብቶም ኣሕዛብ ከዓኒ ሙራድ መንፈስ ቅዱስ እኳ ተኣሽሙ ከይወድአ ማለት እዩ ዘረብኡ ከይወድአስ ሙራድ መንፈስ ቅዱስ ብካልእ ልሳን ክዛረቡ ርእዎም ማለት እዩ ዋው ደኒቑ ማለት እዩ ኣሕዛብ ሽዑ ምስ ተመልሰ ኣይሁድ ከዓኒ እቶም ባሕዋቱ ኣይሁድ እንዲኦም ስም ከዓኒ ከመይ ጌርካ ብኣሕዛብ ኬድካ ኢሎሞ ማለት እዩ ሕጂ እዚ ዓይነት ኣፍታ ቀዳመይቲ ነይሩ ኣፍታ ቀዳመይቲ ማሕበር ሰሪ መቸም እታ ኣካል ክርስቶስ ፍፅምቲ ትኸውን ከምቲ ኣብ ኤፌሶን ዘንብብናዮ ኣምላኽ ዕጣር ርክሰት እዚ ዘይብላ ክትከውን እዩ እናበለና ከሎ ግን ከምኡ ከኣለዋ ማለት እዩ ኣንፎርቹኔትሊ ኣብ ካልእ ኣይኮነን ዘሎ ኣባይ ደሎ እዚኣ ከይንጋገ ኩሉ ሳዕ ማለት እዩ እዚ ንብሎ ዘለና ኩሉ ብዛዕባ ኣከለ ኣይኮነን ብዛዕባ እዩ ሰምዖ ከለኹም ብዛዕባ ኣከለ ይኮንኩ ንዛረብ ዘለኹ ብዛዕባ እዩ በሉ ስለዚ ኩላህና ከምዝታት ስለ ዘለና ክንሪኦ ከለና ንሰብሲ ብምንታይ ናባ ንሪኦ ያለው መዓልቲ ናይ ሓቂ ቻሌንጅ ክገብረኩም ደልየ ንሰብ ክንሪኦ ከለናስ ብምንታይ ኢና ንሪኦ ወደ ወዲ ትምህርተይ እንዲ ነይሩ ትብል ምሽ ሽዑኡ ከም ክርስቲያን ሓወኻ ዘይኮነስ እንኮላይ ከም ወዲ ትምህርትኻ ሞኻ ዝኾነ ሓለፋታት ተነርካ እንኮላይ ከምዚ ማለት እዩ ተኺለና ኣፕሊኬሽን ተሰገርኩ ይሓሽ ንፁር ስለ ዝኾነ ማለት ከምኡ ዓይነት ኣመላኻኽታ ማሕበራት ንፃበረቕ ዶ ተይልና ወ ሕጂ
حنا كيرو بقداي ابز نبره بزعازي احزابن ايهودن زنبره املاح كمي غيرو حدا خمس جبرنا صبو غيرو سلازم مهاره بزح ايدغمن ياو مال ግን እዚ ሓደ ምሳሌ እዚ ንባዕሉ ሙሉእ ስብከት እዩ ማለት አሕዛብን አይሁድን አምላኽ ነዚኣቶም ክልቲኦም ሓደ ገይርዎም ድሕሪልናሲ ካልኦት ኩሎም ዝንደቁ መናድቕሲ ክህልው ይብሎም ግን መዓት መናድቕ እዮም ዝንደቁ ማለት ሓቂ መዓት መናድቕ እዮም ዝንደቁ እዞም መናድቕ እዚኣቶም ክእለዩ አምላኽ ደል ምክንያቱ ዕንቅፋት እዮም ነታ ኣካል ክርስቶስ ሓድነታ ከየንፀባርቕ አሕዛብ ከዓ ነዚ ሓድነት ዝሪኦም ንኣምላኽ ክብሪ ከይህብዎ ምክንያት ዕንቅፋት ክኸውን ስለ ዝኽእል ንሕና በዚ ኣዚና ተኣሽሙ ክንከውን ይግባአና ጥንቁቃት ክንከውን ይግባአና ሓደ ጥቕሲ ከነብብ እየ እሞ ሐዋርያ ጳውሎስ እንታይ ኢሉ መሲልኩም መቸም ኣብታ ቀዳሚቲ ማሕበር ጽቡቕ ነገር ከም ዝነበረ ተዛሪብና ጸኒሕና ግን እቲ ማሕበር እቲ ወንጌል ኣብ ኩሉ እናሰፍሐ ክኸይድ ከሎ ግን ኣብተን ዝነበራ ማሕበራት መዓት ሽግራት ከዓ ነይሩ እዩ መቸም ኦኬ መዓት ሽግራት ሓደ ካብኡ ናይ ሓድነት ሽግር ነይሩ ኣብ ፊልጵ ከምኡ ነይሩ ክልተ ኣንስቲ ነይረን ኣብቲ ማሕበር እቲ ምፍላየንሲ ክሳብ ዝፍለጥ ማለት እዩ ክሳብ ዝርአ ማለት እዩ መንስቲ ጥራይ ኣይኮነን ዝምልከት ባይዘወይ ናይ ፊልጵ ጥራይ ተዛሪበ ሓሳብን ሓደ ክኸውን መዓደን ኢሉ ሐዋርያ ጳውሎስ ናብ ፊልጵ ማለት እንታይ ብል መሲልኩም እምበኣርከ ኣሰኣሰር ናይ ሰላም ነገርን ኣሰኣሰር ንሓድሕድካ ዝሃንፅን ንሰዓብ ኢሉ ሕጂ እዚኣ ጥቕሲ እዚኣ ባይዘወይ ኣብያ ዘላ እንድሕር ኢልና ግብረ ሐዋርያት ሮሜ 14 እያ ዘላ እዚ ኣሕዛብ ኣይሁድ ንኣሕዛብ እንታይ ዝብልዎም ነይሮም እዚኣቶም ሲ ጨነፍር እዮም ይብልዎም ነይሮም እሶም ከዓ ከም ጉንዲ ማለት እዩ ሓሲቦም ማለት እዩ እዚኣቶም በቃ ዝተቆርፁ እዮም ገለ ይብልዎም ነይሮም ግዜ ይብለይ ነበር ብዛዕባ እዚኣ ብዙሕ ተዛረብና ነርና ኣምላኽ ከመይ ገይሩ ነቲ ሓድሽ ዝኾነ ተኽሊ ከም ዝገበሮ ማለት እዩ ኣብ ምዕራፍ 14 ግን አንብቦ ግን እዚኣቶም ኣውሊዕ በረኻ እዮም ነይሮም ኣሕዛብ ኣይሁድ ከዓ ኣውሊዕ እንታይ ኢሉ ገሊፅዎም ሓቂ እቶም ቀንዲኦም ነይሮም ማለት ሽዑቲኦም ኣውሊዕ በረኻ ኢልዎም ማለት ሕጂ ኣምላኽ ከመይ ገይሩ ነዚኦም ኣምፂዎም እንድሕር ኢልና እዚ ኣብዚ ግራፍቲንግ ዝበሃል ኣሎ ኣብ አግሪካልቸር ማለት እዩ አግሪካልቸር ትፈልጡ ጽቡቅ ጌርኩም ክትነግሩና ትኽእሉ ኢኹም ስለዚ እንታይ ኣሎ ሓደ ጉንዲ ኣሎ ማለት ሕጂ ከምዚ ከተጽድቆ ከለኻ ሓደ ሓድሽ ዘርኢ ወይ ከዓ ሓድሽ ዓይነት ተኽሊ ክትገብር ድሕሪኻ ኣብ ክልተ ዓይነት ተኽሊ ሓደ ሓድሽ ተኽሊ ክትገብር ትኽእል ኢኻ ማለት ንኣብነት ኣራንሽን ለሚንን ጌርካ ሓደ ሓድሽ ተኽሊ ክትገብር ትኽእል ኣይ ቲንክ መንደሪኒ ካብኡ እዩ ዝመጽእ መስለኒ ካብዚ ክልተ ዓይነት ማለት ትገብሮ ከለኻ ግን ኣለዎ ማለት እዩ እንታይ ኢኻ ትገብር ነታ ሓንቲ ዝነበረት ጨንፈራ ኣምፂኻ ኣሲርካ ፍታ ናይ ኣራንሺ ጉንዲ ንኣብነት ካብ ለሚን ኣምፂኻ ተኣስራ እሞ ምስኣ ቀደም ፎሬነር እያ ነይራ ካብ ደገ እያ መፅያ ነይራ ማለት እዩ ምስ ኣተወት ግን ሽዑኡ ምስ በቆለት ምስ ተተሓሓዘት ሓዳሽ ተኽሊ ኮይና ሓንቲ እየን ዝኾና ማለት እዩ ኣብ ግብረ ሐዋርያት ኣብ ሮሜ ሐዋርያ ጳውሎስ ከምዚ ይብሉ ኣሕዛብ ከምኡ እዮም ነይሮም ዋ ሓቂ ኣውሊዕ በረኻ እዮም ነይሮም ግን ኣምላኽ ኣምፂኡሲ እእትዎም እዩ ሓንቲ ተኽሊ ገይርዎም you have no choice ሕጂ ኣይሁዳዊ ኮንካ ክትፈርዶም ኣይትኽእልን ኢኻ እዩ ዝብሉ ሐዋርያ ጳውሎስ ሽዑ እንታይ ኢሉ እምበኣርከ ኣሰር ናይ ሰላም ነገር ኣሰር ሓድሕድና ዝሃንፅን ትእዛዝ ጳውሎስ ድማ ከምዚ ኢሉ ደጊም ካብ ሕጂ ብመንገዲ ስጋ ንሓደ ሓደ ካልእ እኳ ይንፈልጦን ኢና ንክርስቶስ ከዓ ምንም እኳ ብመንገዲ ስጋ ፈሊጥናያ እንተኾንና ሕጂ ከምኡ ጌርና ኣይንፈልጦን ክርስቶስ ኣይሁዳዊ ካብኡና እውን ደቂ ናዝሬት ምሳና ዝዓበየ ይኽብልዎ ክእሉ እዮም ዝያዳ ቢሎንጊንግነስ ክስምዖም ይኽእል ይኸውን እዩ ማለት እዩ መቸም ኩሎም ይጸልእዎ እዮም ነይሮም ኢለ ኣይሓስብን ይፈትዎ ከዓ ነይሮም እዮም ማለት እዩ እዚ ኮ ምሳና እዩ ተማሂሩ ትብል ማለት ገለገለ ኣብዚ ኤርትራ ከለና ደቂ ሓለፍቲ ኣዕሩኽቶም ገለ ነይሮም ምሳና ኣብቲ ናህና ቤተ ክርስቲያን ኣነኮ ምስ ወዲ ገለ ኩዕ ድምሃር ሓደ ዲፓርትመንት ኩዕ ገለ ብሉና ነይሮም ማለት እዩ ዋ ኦኬ ይኹን ግን እንታይ እሞ
يسمعك يخبل دلي يسمعك يخم كلكم بطاقة خمزي يكون إيه كفلتي بيندينا كلنا خمينا بايزوي نقول لهم ترى خينا لاقبله قال سب تيلو مسمندينا خنسألنا عن مسحب نسأل نبلناكم على كم يسمعنا صبغي حما يكون ناجهم تاريخ سلن فوتو تذكروا خلها هال معلت سلت دلي مالتي نخما أطرأي تخوينا مالتي سلازي نسب كم من تأخذت أمته كريستوس كم حد أيهوداوي اليوم كنت أمته زلنا هارا باولس مراف كلا كونس مراف حمش تقصر عصرت شومون تخميز بالزلو نكريستوس ما قد سجى انتين أين فلت دقيقة كم حج ما قد سجى أنا حدا كوين فلت النام سبله نكريستوس كأمنو كم من قد سجى فلتنا أيهوداوي يو كم نازريت زمت يو مريم ولدا يو يسيف أبو يو زي كونسي كابس completely وسائي بزخونة من قدي حجكن بتي مدحاني بتي كريستوس النتو بتي كريستوس مخانو تأمبر بتي السب مخانو عين فلتوني نايل أنا خاب نحد حدنا خاب دقيم كاب حجي بمن قد سجى نحد كوا عين فلتوني simple test هل حد جزء كاب أوغندا مثلاً كاب كينيا مثلاً كاب إثيوبيا مثلاً زبل منادق علينا trust me قال يو attachment سلزفت بالك شالو قدم أو إرترا بحد زنبركا قلب كنا زنبركا attachment سلتفتر كم عينة حولنا تحس كام قصال صبغي نزيه كون زخون نازلو كأوز زللك أنت يخون مسيلكم إتا أنا قدسان محبرسي كينيا خلنا تقول مالتي وا حجغة متزين لك أصلا خات شكر مالتي تعرّ نتوم كعرّ يزغلوا عرب نحتزي كوينو إلا أنا مالتي إذا أنا قدسان محبر أبكينا يكون هنزلا فانكوفر ترايك يكون هندلا أنا قدسان محبر سفحة زعبية زخبرة كبر دم كأستخف لله مالتي سلازي ناي كم زي أخلنا زبها القانقة قرص رايزلو trust me خو من دحرت أبزيحو حدا خفت حدا قاين محبر التحساس بان تاي مالتي بمن قد انت عطفلت مالتي بمن قد كينيا زنبركو بمن قد اجوهم كينيا زدغاغم كواس لز سلطه هندي امبر اثيوبيا خبل دحنا نباس لزنبركو اثيوبيا زنبركم حواتي كمزي لو ما انتي سيريسلي كم عينت حساب نحد اهلكم غروفو كلنا غروفو حجي فانكوفر رايح تزوبايت محبرنا اساس لزخونه تزعبيت سلك كينطفا ثم بكينيا زلو حواتنا بحدا حبيرنا سلازخونا حواتنا أو حنت أكالينا زلنا إنا فتنا تسأل إنا مالت سلازي تتحساس معنا كمزي كخون زلو حواتي زي أزيو أشجاري أزيو محبر أملاخ دماني زشجر زلو كن إزكن كترفع بمنينا نفلت أنا حدث بمن قد سجى نو هؤنا مالتي أنا فاني بعلت بيتها أما حبر أملاخن أب كريستوس كنقرب كلنا كن أنا يقرب نساي تقرب كلتينا معري زيادة خاتكم جماعة نعاي تقربني يا أبو قويتا أفكرها فتوى أب زحبرة الزقن كلتينا معرينا أمين دو أجوغ ما يتسأل أني تتسألي آتنا خابا الله ماتي بسقى حوها أنا بدل ندحر كيره تبسقى حوي حوس لزخون كنت دحر داني نحفني تقاقيو نو خم بسمن قد سقى يكون هنزيا زي أمو حوها سلزخونه تنحفو حوها تزي كونه دليل كا تبلون دحر كوينو زي أي تردأتنا عندنا نقول له معره كملك عيتنا نقول له معره ياخذ كون زلمه من تاي كلاتنا أفتى أكل كريستوس حادئنا لازم قدسان حواتي مودة تزات أسخن بالمخود كم زعينت التحساسبا كلنا أملاك حسابكم حدا خون قبل كله خمس مالتي تمسكن زبال روح حونا كيروكاي فلتوي هذا كذا أب بيت كريستيان مسكدنا سبيتو زميرة مالتي أنا قايش كنا خيرنا فلتو منا شو سبيتو زميرة لحر قال أملاك سبخ كتوعو خلا جدما تمسكن حونا قال እግዚአብሔር ከገልግለና ይሉ شو خمزي لوا يلو و أبت جزا سبعة يلو أبزي أجن حواي
حقي له كبرنا أملاخنا يخون لذي أنا ون كما يزب لكم زلو حاونا أنت خوينو أبتجزا حواتينا أبزي أجن زيادة خلقت أي بتصحناني أمين دو زعينة تحسس والله دو مليئو كن قد فوي أملاخ زدل المودات هتقصي على كورنثوس 10:3-11 بسترفسلو حواتي تحقسوا ملؤات كنو صنعات كنو بحنت حساب كنو بسلام نبرو أملاخ فقرن سلام كأمس مساخاتكم كهوني هون صلينا هاليلويا هاليلويا حواتي مستير ازي حدنتنا قويتا يسوس كريستوس كاب سماي زورده أم مسكالك موت زقبره قويتا بعلو خاز الليلو زلمنلو زوح نقرات كلو يخليو كاب زحدنت زوز عنا حواتي لو معان تزارربنالو أنا نرأسي ايتي جيجينيا زغوصرا هل ما نميل ناتي جيجات راي أنا خالز دلي سخاتكم كأنا ناتكم أحواتي زرباخ ملاخ عيكم كنكم زبلوكم زلو كله تي أبي وتيزمت أني فتناتك كسعرو يقالس أملاخ كات أجهبني هاليلويا مولو ما أنتي أنحنا بزينا نلله النبل محبرين مو نحق خمو ديو تنل الليلو تي متكلاتنا إلنا زحفنا يوم حدنت أكال كريستوس نعقبنا إلنا نفكر له نجر زربات رايديو نعافت رايديو من ملاخ عط رايديو ويس حقي خمو إيه ويكا خمو خقبري تسعر كل ساعة بزي واقع داقا يأتوني تنقق نقوحي كنبل لو ما عنتي دلي هاليلويا እሺ እግዚአብሔር ይመስገን አብዝናይ ጸሎት መንፈስ ከለና እስኪ ሁሉ ዝሐጸርና ሐጾራት ሁሉ እግዚአብሔር ይመስገን ሎሚ ደጊም አበይቱ ከመላለስ ከለኹ ከምቲ ተማሃርና ያው አምላኽ መስገን ንርእሰይ ከም ግዛዕ ገይረ አይሪያን ዘለኒ እኳ እንተሃለወኒ እዚ ስእቲ አምላኽ አባይ ዝገበሮ ብጸግኡ ደአምበር ካለ አይኮነ سازن رئيسية تحتها أبقى محواتي تحتها بلا بتتسقى يقلقل نحوي كابا أبلي تصير أيوه تسقى حواتي يقبل نحادنة محبر يحلو هاليلويا هاليلويا كزخون الدوب حتصور غيرنا نفقر ترى أخوينا زي أبهر كل عينت دوبنا له ما عند خنفرسوك زي أبهر تزاريبنا له أملاخ مسك زي دوباتنا نفرسو ناي سقا دوبنا نفرسو ناي كوجت ناي عدنا ناي زوبانا ناي كبابينا ناي ممهرتي ناي زمت أنا له خبابي ناي سفرة كل عين دوبات أملاخ مسك أنا بكريستوس مسحوي حدث قبرني تأمسك الاستخافة كبر وواقعي نزع أينا أسون
ሃሌሉያ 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 አሜን። ኣብ ዘመን ግሽነተይ ኣብ ዘመን ግሽነተይ ኣብዛ ምድሪ ምንባረይ ከይርስርዳኒ ሰማያዊት ሃገረይ ሓሳባተይ ኣብዚ ኸይከውን ክኸውን ናይ ላዕሊ ኣፈተኒ ጎይታ በጃኻን ካሓኒ ኣብ ምድሪ ግሽነተይ ኣብዛ ምድሪ ምንባረይ ከይርስም ርድኣኒ ሰማያዊት ሃገረይ ኣብ ዘመን ግሽነተይ ኣብዛ ምድሪ ምንባረይ ከይርስርድኣኒ ሰማያዊት ሃገረይ ሓሳባተይ ኣብ ዝኸይወውን ክኸውን ናይ ላዕሊ ኣተሰናኒ ጎይታ በጃኻን ካሓኒ ኣብ ዘመን ግሽነተይ ኣብዛ ምድሪ ምንባረይ ከይርስርድኣኒ ሰማያዊት ሃገረይ ሓሳባተይ ኣብ ዝኸይወውን ክኸውን ናይ ላዕሊ ኣተሰናኒ በጃኻን ካሓኒ ክጎይ ንኽብሪኻ ንዓኻ ዘኽብር ዘኽትበካ ኣነ ዘመን ግሽነተይ ኣብዛ ምድሪ ምንባረይ ሰማያዊት ሃገረይ ሓሳባተይ ኣብ ዝኸይከውን ክኸውን ናይ ላዕሊ ኣትስኣኒ ጎይታ በጃኻን ካሓኒ ከይጎይ ንኽብሪኻ ንዓኻ ዘኽብር ይወን ዘግትበየካ ኣነ ክሪኤካ ዝተመለስካ ከይሓፍር ከይሸፋፍን ደው ምባል ኣብ ቅድሜኻ ዘመነይ ንዓኻ ጥራይ ዘመነይ ንዓኻ ጥራይ ምንባረይ ንዓኻ ጥራይ ምንባረይ ንዓኻ ጥራይ ዘመነይ ንዓኻ ጥራይ ዘመነይ ንዓኻ ጥራይ ምንባረይ ንዓኻ
خاطري منبرين عخاطري زمنين عخاطري زمنين عخاطري منبرين عخاطري منبرين زمنين عخاطري زمنين عخاطري منبرين عخاطري منبرين عخاطري زمنين عخاطري አሜን። እስኪ ካብ ዘለና ኩሉና ደው ክንብል ኢና እሞ እዚ እግዚኣብሔር ይመስገን። ሓንቲ ደቂቕ ዕዳውና ሓፍ ኣቢልና ኣብ ቅድሚ እግዚኣብሔር ክንእመነው ኢና። መጀመርያ ብንስሓ እግዚኣብሔር ይመስገን ከምዚ ሕጂ ክንመሃሮ ፀናሕና ወጎይታ ነተሓሳስባ ይቀይሩ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ኩሉ ኣተሓሳስባ ዶብ ኩሉ ኣተሓሳስባ ሓፁር ምድራዊ እዩ። ኣምላኽ ይመስገን ኣምላኽ ነዚ ኩሉ ሓፅር ደርቢዎ እዩ። በዚ ኣይሁዳዊ ፅርኣዊ ባርያ ስኪት ተባዕታይ ኣንስታይ ዝበሃል የልቦን ኣምላኽ ይመስገን። እስኪ እግዚኣብሔር ይመስገን ግና ከነመስግኖ ኢና ልዕሊ ኩሉ ኣሕዋተይ እቲ ዝረኸብናዮ ሓድነትን ሕብረትን እሱ ዝገበሮ እዩ። ንሕና ንምስርቶ ኣይኮነን። ኣምላኽ ይመስገን ከምዚ ደጋጊምና ዝተማሃርና ከምዚ ደጋጊምና ክንሰምዖ ዝፀናሕና ሰለብሬት ኢና ንገብሮ። ኣምላኽ ይመስገን ፅዒርና ናብ ሓድነት ንመፃሉ ነገር ኣይኮነን። ሃሌሉያ ኣምላኽ ባዕሉ ዝገበሮ እዩ። ኣምላኽ ይመስገን ወዱ ኢየሱስ ክርስቶስ ዝኸፈለሉ እዩ። ስለዚ ከነመስግኖ ኢና። ኣምላኽ ይመስገን ነመስግነካ ሉና ክንብሎ ኢና። ሃሌሉያ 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 ከነመስግኖ ኢና ንኣምላኽና ብሓቂ እግዚኣብሔር ይመስገን ቃል እንዳኣተና እዚ ህያው ዝኾነ ነገር ንሱ ዝገበረልና እዩ። ኣምላኽ ይመስገን ኣነ ዕቅበለኹ ሎሚ በዝተረዳእን ሓቂ ኣመስግነካ ኣለኹ ንስኻ ስለ ዝገበርካኒ። ሃሌሉያ ንስኻ ሓደ ስለ ዝገበርካኒ ኣሕዋተይ ረኣዩ ውሉድ ኣምላኽ ክንበሃል ሲተ ኣቦ ከመይ ዝኣመሰለ ፍቕሪ ኣፍቀረና ከምኡ ከዓ ኢና እዩ ተፃሒፉ ዘሎ። ኣምላኽ ይመስገን እቲ ኣምላኽሲ ኣብቲ ከምዚ ክንመሃሮ ፅናሕና ኣብቲ ናይ ስላሴ ውህደት ኣብቲ ናይ ስላሴ ሓድነት ኣብኡ ኣእቲና ኢና ክንመሃር ፀኒሕና። እግዚኣብሔር ይመስገን እዚ ኮይኑ ዘሎ ሞሎሚ እዚ ሰለብሬት ኢና ንገብሮ። መጀመርያ እግዚኣብሔር ይመስገን ንሕጎስ ኢና በዚ ባህ እዩ ዝብለና እሞ ንኣምላኽና ከነመስግኖ ኢና። ኣምላኽ ይመስገን ሃሌሉያ ሃሌሉያ ኣሜን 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 ሃሌሉያ ሃሌሉያ ልዕሊ ኩሉ ስለ ዝኾንካ ልዕሊ ኩሉ ስለ ዝኾንካ ኩሉ እዩ ተድቑፅፅርካ ኩሉ እዩ ተድቑፅፅርካ መን ይኽዞ ካብ ዒንትኻ መን ይደፍሮ ትውርካ መን ይኽወል ካብ ዒንትኻ መን ይጥንሶ ንደረትካ ከምዚ ይኹን ከምቲ ይኹን ካብቲ ንስኻ ዝሓስካሉ ደረት ዝሓልፍ የለን ዝሓልፍ የለን እሙን ምዃንካ በዚ ይፍልጥ ከምዚ ይኹን ከምቲ ይኹን ካብቲ ንስኻ ዝሓስካሉ ደረት ዝሓልፍ የለን ዝወፅእ የለን ልዑል ምዃንካ በዚ ይፍልጥ ሃሌሉያ ልዕሊ ኩሉ ስለ ዝኾንካ ልዕሊ ኩሉ ስለ ዝኾንካ ኩሉ እዩ ተድቑፅፅርካ ኩሉ እዩ ተድቑፅፅርካ መን ይኽወል ካብ ዒንትኻ መን ይጥሕሶ ንደረትካ መን ይኽወል ካብ ዒንትኻ መን ይጥሕሶ ንደረትካ ከምዚ ይኹን ከምዚ ይኹን ካብቲ ንስኻ ዝሓገካሉ ደረት ዝወፅእ የለን ዝሓልፍ የለን ልዑል ምዃንካ በዚ ይፍልጥ ከምዚ ይኹን ከምዚ ይኹን
كابتن نسخة زحكك عالولاد زحلف يلد زحلف يلد لعون مخوان كابتي فرقنا لعلو خلو سلاز غنكا لعلو خلو سلاز غنكا كلو يو تدغو تتسكا كلو يو تدغو تتسكا مني خوان كابعي سخا مني ترسو يدرسكا مني خوان كابعي سخا مني ترسو يدرسكا كم تيغون كم تيغون كابتن نسخة زحلف الولاد زحلف يلد زوت يلد لعون وخوان كابزي فلان كم تيغون كابتن نسخة زحلف الولاد زحلف يلد زوت يلد لعون وخوان كابزي فلان ليلو كله سلاز غنكا ليلو كله سلاز غنكا كله يو تدغو تتكا كله يو تدغو تتكا من يخوان تابع التقا من يتعسو لغيرتكا كبتي هللويا من يخوان لغيرتكا كم تيغون كابتن نسخة زحقك عالولاد زحلف يلد زوت يلمون لعون مخوان كابتي كم تيغون كابتن نسخة زحقك عالولاد زوت يلد زحلف يلد كم في مخوان كابتي لعلو خلو هللويا ليلو كله سلاز غنكا كله يو تدغو تتسكا كله يو تدغو تتسكا من يخوان تابعين تقا من يتعسو قدرتكا من يخوان تابعين تقا من يتعسو قدرتكا كم تيغون كابتن نسخة زحقك عالولاد زوت يلد زحلف يلد لعون مخوان كابزي كم تيغون كابتن نسخة زحقك عالولاد زحلف يلد زوت يلد لعون مخوان كابزي لعون لعلو كله سلاز غنكا لعلو كله سلاز غنكا كله يو تدغو تتسكا كله يو تدغو تتسكا من يخوان تابعي الثقا من يتعسو لدرتكا من يخوان تابعي الثقا من يتعسو لدرتكا كم تيغون كابتن نسخة زحقك عالولاد زحلف يلد زوت يلد لعون مخوان كابزي كم تيغون كابتن نسخة زحقك عالولاد زوت يلد زحلف يلد لعون مخوان كابزي وداتا لعلو كله سلاز غنكا لعلو كله سلاز غنكا كله يو تدغو تتسكا كله يو تدغو تتسكا من يخوان تابعي الثقا من يتعسو قدرتكا من يخوان تابعي الثقا من يتعسو قدرتكا كم تيغون كابتن نسخة زحقك عالولاد زحلف يلد زحلف يلد لعون مخوان كابزي كم تيغون كابتن نسخة زحقك عالولاد زوت يلد زحلف يلد لعون مخوان كابزي كم تيغون
كابتن السخا زحقك عالودرن وطيلن زحلف اللن دعو المخان كابزي يفلن لقنا كمزي يخون كابتن السخا زحقك عالودرن زحلف اللن وطيلن دعو المخان كابزي يفلن لعوليقا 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 نملخكا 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 قلتا نملخكا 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 يسوع ننقسكا نملخكا نملخكا ننقسكا قلتا أطالون لعوليقا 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 نملخكا هاليلويا ننقسكا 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 نملخكا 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 يسوع نملخكا ننقسكا هاليلويا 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 فدي يملخك فدي يملخك فدي يملخك فدي يملخك يجزعك فدي يجزعك فدي يجزعك يملخك فدي يملخك يجزعك هاليلويا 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 لعلو خلو سلة خونكا لعلو خلو سلة خونكا كل يو تدغو تتركا كل يو تدغو تتركا من يخول كابعين تقا من يتحسو ندرتكا من يخول كابعين تقا من يتحسو ندرتكا كم تيخون كم تيخون كابتن السخا زحكك اللولان زحلف يلن زوتي يلن نعول مخوان كم زيفلن كم زيخون كم تيخون كابتن السخا زحكك اللولان زحلف يلن زوتي يلن نعول مخوان كم زيفلن هاليلويا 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 حواتي أما حبر أملاخ يخون أب بيتكم يخون أب هيوتكم يخون أم نابراهم يخون زفكر زبلة مفكركم زي يخون هاليلويا كم زي يخون كم تيخون كابتن السخازة حقك كالو درت زحلف ولا حدا يلبون ندوب كات عيسو زمت ولا حدا يلبون نسخانا يزال العالم أملاخي هاليلويا كابتن سخاز بالكايو أنتار كاز خير منيو زدفرون ندوباتك منيو تحصون ندوباتك هاليلويا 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 هاليلويا
نسو هياو نسو زلالماوي نسو حياليو نسو حلاو بيتويو هاليلويا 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 نسو نبيتو تزي حليوا حلاو نخنتو ينقح نسو تزي نقحو حلاو نخنتو يستلقى حواتي لومي عرفتنا نسو سلامنا نسو سلامنا نسو هاليلويا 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 سي هاليلويا امنو ابيتي يمنو ام نابرا يمنو اب كلو نغير يمنو اب حزو يمنو يمنو هاليلويا يسوع يمنو هاليلويا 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 من يندوم كاتحسو من يو እግዚአብሔር ሆይ ደፊሩ እግዚአብሔር ሆይ ዘማስኖ ነገራት ይጣሶ من يو خمن يسفره لقطي كم نحرق بركو كم زي فرق كافلتكو هاليلويا تنسيل له هاليلويا ابو من او تقع له هاليلويا يسوع هاليلويا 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 بس جزينا من تخنكين داونا حفابيلنا أملاخنا خن إمنوينا لو مخسالي أغنيعي يخيد أملاخي نسخاس لزغونكا زفرحاني البون هاليلويا تسفرح كوي كون اندور سني تسخاز بالكايو هياوك الكا نسو يزور سني هاليلويا لو مفرحي نبرني أجاجوني أي سنبني نسو هياو ايو تقالكا هاليلويا نسخاهم الكايها اتنقالو سفت برتو عيو نسراوي توغا زفر هيو زفر برتو عملا هاليلويا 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 منك الله هاليلويا منك الله هاليلويا منك أبغى تقعينا وين أبغى عفبنا الله هاليلويا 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 آمين آمين هاليلويا هاليلويا كبرنا بكالونا እግዚአብሔር አምላክና نملخك كالونا እግዚአብሔር አምላክና هاليلويا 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 نعبي كالونا እግዚአብሔር አምላክና هاليلويا آمين مسكن يسوع أملاخ مسكن كهدي إلنا أملاخ مسكن نأملاخنا خنا مسكنوينا نسيو قبل على تخباب مدري زقمت إنت ما بعزنا وبروح لهم كمان بتاع كمان بتاع نجستات مدري أبكر ميومنا من يوم بوبو مستزرو بوبو مسبقلو نسو أوفي ولا لمو يتفقوا أقباز يدخمون يحللون أبات إحكاسا كالقليلهم يودقوا توم نجزيابير تصبيقنا حيلهم يحدث كم نسري بخنا في ديبو يقو يمو يدخمون يخدم مو يحللون يوم هاليلويا هاليلويا قويتانا نمسكنا كالونا شمكان زي العالم بروخ يخون لعلو خلو يخانسخ لعلو خلو يخانسخ أبلع للو خاك زيابير إذا شمت إذا زبتح كانا نسخة إذا ذهب كانا خبرة نسخة مسخة حدث قبر كانا نسخة أملاخي نحنا مذكرتها زي نبرنا زيابير هوي شمنا زتوعو سب زي نبرنا
نسخاقنا خاب سمايات زتوع كانا بود خاب يسوس زدحان كانا أب سمايات مساقات سور كانا بكريستوس نايزل آدم رستي ذهاب كانا ولود زقبر كانا بذن حقوس به يبلنا له هاليلويا اتنودو كوا ذهابنا كما يكخلو مسوس ذهبنا صحف سلز هنا باغا نبكح لنا اكزيابير باغا نأمن لنا اكزيابير أبغى نعرف لنا اكزيابير شمكا بروخ يخون اكزيابير هاليلويا نعخات عيسوس رغبنا مومنيو دوب كات عيسوس متعنا مومنيو أبزوريا يورساليم أخرانا له اكزيابير كاغاب حجيك سعز العالم أبزوريا هزبويو صحفيو هاليلويا أبغى نعقب أبغى نعرف أبغى دس يبلنا له اكزيابير فرهات زبل اكزيابير هوي كابز هزبز تمنقش يوتا بيسوس كريستوس ميبنقوس هاليلويا مججاو زبل يبنقوس اكزيابير هوي عرفت الحقوس كون صليالو سلام كون صليالو اكزيابير هوي صليالو من نقاف يغني لي صليالو اكزيابير هوي هاليلويا هاليلويا تمسكن اكزيابير شمكا بروخ شمكا بروخ سلز نبرنا غزي كل سلز تغلغل اغلغلوت كل كبر نسخا بين هاوسن سلز اللي حوي مسكنك اكزيابير نسخا تبارخ حيلي خدعتقو ملسكا اكزيابير كتسسنو بيسوس كريستوس مصليالو كابيت اكزيابير نبارخولنا ولدو بروخات يخونو اكزيابير هوي صدرو بروخات يخون مرعاتو ابيتو اكزيابير كم فرايت وين تخونلو اكزيابير دليت لبو زبله كله يرخبلو بيسوس كريستوس نبارخولنا واملاخ نز حزب زبارخولو اكزيابير هوي امسومن زي اكزيابير هوي نعطيد غزي يخونلو اكزيابير بيسوس كريستوس اكزيابير هوي ببخيات زرኦ زبله كله زعطدلو سمون يخونيلنا نبارخولنا كابيت اكزيابير بروخات يخونو اكزيابير هوي اكي دليو يسعنون بيسوس كريستوس صبوكا يغوانفوم اكزيابير هوي بيسوس كريستوس برخات كان اوجلو مالنا بروخات يخونو اكزيابير هوي كاب كله خفو حلوهم بيسوس كريستوس اكزيابير هوي كابيت اكزيابير برخات زبله ابرسيوم يخونيلنا نصليالو غويتا تمسكن باخا خنحقوس بملحنكا به من تخبل الناس انجيكا ننعلتو تقاها تتقبلنا لكسيابير وين نفسنا ابكرت اتيا وانت تقلل ابغاها تعرف لنا نصليالو بنجر كله نسخات تمسكن كبرو كله بود خاب يسوع كريستوس تتقليلو نعها طرايخو امين امين እግዚአብሔር ይባርኩ ሰላም ኪዱ ይባርኩ